ኣድሎ ዘይብሉ ኣምላኽ ካብ ሰብ ንእግዚኣብሔር መመላእታ ዝኸውን ነገር ዋላ ሓንቲ የለን። ሓንቲ ክንገብራ ዘለና ምስጋና ጥራሕ፣ ቴንኪ ምባል ጥራሕ እያ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እዚ ዕድል እዚ ስለ ዝረኸብና ኣፍና ንምስጋና ስለ ዝተኸፈተ ንኣምላኽ ኣጸቢቕና ነመስግኖ። ካብዚ ብምቕጻል ድማ ናብ ቃል እግዚኣብሔር ክንከይድ ኢና። ሎማዓንቲ ብቃል ኣምላኽ ዘገልግለና ሓውና ተሾመ እዩ። ዌልካም ተሺ። ኣጥፋይ። የሱስ ክርስቶስ ጎይታ እዩ። ከመይ ቀኒኹም ህዝቢ ኣምላኽ? ደሓን ዶ ቀኒኹም? ሃሌሉያ። ቃል ኣምላኽ ክዛረብ ከሎ ብዛዕባና እንታይ ይብል? ሕሩይ ወለዶ። ሕሩይ ወለዶ ኢና። ምእካብናሲ ናይ ሕርየት መርኣያ እዩ። ስለዚ ኦልሬዲ እግዚኣብሔር ይመስገን። መዘምራን እግዚኣብሔር ይባረኽኩም ክብለኩም እፈቱ። ምስ እብርሃም ሓወይ ኣልግብ ኣቢለ፣ ምኽንያቱ ማህደራትካሲ ክንደይ ግሩም እዩ ክበሃል ጸኒሑ። ማህደር እግዚኣብሔር ግሩም እዩ። ማህደር እግዚኣብሔር ኣብ ሰማይ ኣሎ። ማህደር እግዚኣብሔር ከምኡ ድማ ኣበይ ኣሎ? ኣብዚ ድማ ኣሎ። እዚ ሕሩይ ወለዶ ማህደር እግዚኣብሔር እዩ። ስለዚ እዚ ማህደር እግዚኣብሔር እንታይ ክብል ጸኒሑ? ቅዱስ ኢኻ ብለካ፣ ስልጡን ኢኻ ብለካ፣ ግኑን ኢኻ ብለካ ክብል ጸኒሑ ህዝቢ ኣምላኽ። ማህደር እግዚኣብሔር ጽቡቕ እዩ። እዚ ንመሃሮ ቃል እግዚኣብሔር ኣምላኽ ካብ መጽሓፍ ቅዱስ ኣብ ልበይ ዝቐነየ ዝሓደረ ድማ ካብዚ ዝፍለ ኣይኮነን። ስለዚ ማህደር እግዚኣብሔር፣ ስለዚ ህንጻ እግዚኣብሔር፣ መቕደስ እግዚኣብሔር ዝኾነ ኢና ክንዘራረብ። እቲ ዕላማ ርዱእ እዩ። ተሓርዩ ዘሎ ህዝቢ ኣምላኽ፣ እዚ ማሕደር ኣምላኽ ንእግዚኣብሔር ቅዱስ ኢኻ፣ ስልጡን ኢኻ፣ ግኑን ኢኻ እናበለ ከምቶም ኣብ ሰማይ ዘለዉ መላእኽቲ ከምኡ ድማ ኣብዚ ክሳብ ዘለና ከምኡ እንዳበልና ንዘለኣለም ክንቅጽል እዩ እቲ ዕላምኡ። ስለዚ ናይ እግዚኣብሔር ምኽሪ እዚ እዩ፣ ውዱእ ዝኾነ ምኽሪ። ኣንፎርቹኔትሊ ኣቦታትና እንታይ ይብሉ? ዘራጊት ማይ ከላስ ጽሩይ ማይ ነይስተ ኢሉ። ሕጂ ነዛ መቕደስ ዘባላሹ ነገር ከኣ ተረኺቡ ኣብዚ ምድሪ ማለት እዩ። ካብ ኣዳም ጀሚሩ ብስጋ መቕደስ እግዚኣብሔር የባላሹ። ዲያብሎስ እቲ ዓብዪ ዘራጊ ድማ ነዛ መቕደስ ድማ ከምቲ ዝግባእ ንእግዚኣብሔር ከይትውድስ ይተሃላለኸና ኣሎ። እግዚኣብሔር ግና ንኹሉ መወዳእታ ክገብረሉ እዩ። ምኽንያቱ ምኽሪ እግዚኣብሔር ማንም ከጸልምቶ ኣይክእልን እዩ። እግዚኣብሔር ይባረኽ። ስለዚ ናይ ሎሚ ኣርእስትና ህንጸት ቤት መቕደስ ክኸውን እዩ። ኩሉ ግዜ ምስ ናይቲ ተጸዋዕናሉ ጽዋዓ ዝኾነ ነገር ከነቕርብ ይግባኣና እዩ። ኩሉ ግዜ ዝኾነ ይኹን ምስቲ ናይ እግዚኣብሔር ዘተሓዘና ብዙሕ ምስ ምድሪ ዘጣበቐና እንተዘይኮነ ጽቡቕ እዩ። ናይ ምድሪ ናብ ምድሪ እዩ፣ እቲ ናይ ሰማይ ድማ ንሰማይ እዩ። ስለዚ እግዚኣብሔር ይመስገን። እስኪ ሕጽር ዝበለ ጸሎት ነቕርብ ናብ እግዚኣብሔር ኣምላኽና። ቃል እግዚኣብሔር ከምዚ ይብል፣ ምኽፋት ቃልካ የብርህ፣ ንገርህታት ድማ ኣእምሮ ይህብ ይብል እሞ፣ እቲ ኣእምሮ ዝህብ እግዚኣብሔር ኣምላኽ ነዚ መቓድስካ ምስትውዓልን ኣእምሮን ክህቦ ንጽሊ ኣለና። እግዚኣብሔር ከምቲ ዝግባእ እዚ መቕደስ እዚ ክሰርሕ፣ ክዓጥን፣ ከገልግል መታን ክከኣሎ እግዚኣብሔር ብሽም የሱስ ክርስቶስ ካብ ዘራጊ መንፈስ ዲያብሎስን ኣጋንንትን ካብ ፍትወትን ትምኒትን ስጋ ከተናግፈና ብሽም የሱስ ክርስቶስ ንጽሊ ኣለና። እግዚኣብሔር ሕዋስ ዘይብሉ መስዋዕቲ ክኾነልና፣ ካብቲ ሕዋስ ዘይብሉ ቅዱስ ቃልካ ክትበና ንጽሊ ኣለና። ኣእምሮና ክፈት እግዚኣብሔር። እግዚኣብሔር ነዚ ቃልካ ዝሓዋውስ ዘበለ ኩሉ፣ ክርዳድ ዝዘርኣሉ፣ ዝሕውሰሉ፣ ፍርቂ ሓቂ ፍርቂ ሓሶት ቀሪቡ ዘቕርብ ዘበለ ኩሉ ናይ ጸልማት ኣሰራርሓ ብሽም የሱስ ብስልጣን ሓይሊ ቃልካ ክትኣስሮ፣ ብመንፈስካ ክትሰጎ፣ ንሕና ድማ ብሓርነት ከነምልኽ ክከኣለና ርድኣና። እግዚኣብሔር ምስትውዓል ኣብ ቃልካ ክኾነልና፣ ግርህነት ክህልወና፣ ናይ ቁልዕነት ልቦና ክህሉ ብሽም የሱስ ንጽሊ ኣለና። ስለ ዝሰማዕኻና ክብሪ ንህብ ብሽም የሱስ። እግዚኣብሔር ሰናይ እዩ። እምበር ናብ መጽሓፍ ነህምያ ክንከይድ ኢና። ኩላትና ናብ መጽሓፍ ነህምያ ምዕራፍ 6 ኣቢልና ክንከይድ ኢና። ሃሌሉያ። እግዚኣብሔር ሰናይ እዩ። እጽበየኩም እየ ዘለኹ። ኣነ ኦልሬዲ ስለ ዘዳለኽዎ። መጽሓፍ ነህምያ ምዕራፍ 6። ምክንያቱ ካብ ቃሉ ወጻኢ ካልእ ክንመሃር ኣይግባኣናን እዩ። ኣእምሮና ኩሉ እንትናና ብኡ ክተሓዝ ይግባእ እዩ። ካብ ቁጽሪ 1 ክንጅምር ኢና፣ ክሳዕ 9 ከነንብብ ኢና። ምክንያቱ ክቆርጾ እንተደለኹ እቲ ሓሳብ ኣይክርዳኣናን እዩ። ካብኡ ንኸነረድእ ኢልና ግዜ ድሕልፍ፣ እቲ ቃል ባዕሉ ንነብስና ክዛረበና እነንብቦ ኩላትና ብሓንሳብ። እግዚኣብሔር ይመስገን። ሃሌሉያ። ኮነ ኸኣ ሳንበላጥን ጦብያን ገሸም እቲ ዓረባውን እቶም ዝተረፉ ጸላእትናን ነቲ መካበብያ ከም ዝነደቕክዎ፣ ካብቲ ፍሩስ ዝነበረ ኸኣ ገለ ከም ዘየትረፍኩ ምስ ሰምዑ፣ ክሳዕ እታ ግዜ እቲኣ ግና መዓጹ ኣብቲ ደጌታት ኣይተኸልኩን ነበርኩ። ሳንበላጥን ገሸምን ከኣ ንሳቶም ክፉእ ክገብሩኒ ሓሲቦም ነበሩ እሞ፣ "ንዓ ኣብ ጎልጎል ኦኖ ኣብ ዘሎ ዓድታት ንራኸብ" ኢሎም ለኣኹለይ። ኣነ ድማ፣ "ኣነስ ዓብዪ ዕዮ እዓዪ ኣለኹ እሞ ክወርድ ኣይከኣለንን። ስለምንታይ? ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እዩ" ኢለ ለኣኽኩሎም። ንሱ ክበኩር እዩ ኢለ ለኣኽኩሎም። እዚ ነገር እዚ ድማ ኣርባዕተ ሳዕ ለኣኹለይ። ኣነ ኸኣ ንኣታቶም ከምዛ ዘረባ እዚኣ ገይረ መለስኩሎም። ሽዑ ሳንበላጥ ከምዛ ነገር እዚኣ ክፍቲ ደብዳቤ ኣብ ኢዱ ኣትሒዙ ሓምሳይ ግዜ ግሊኡ ለኣኸለይ። ኣብኣ ከምዚ ዝብል እተጻሕፈ ነበረ፣ "ንስኻን ኣይሁድን ክትሽፍቱ ትሓስቡ ከም ዘለኹም፣ እዚ ዘረባ እዚ ኣብ ኣህዛብ ተሰሚዑ ኣሎ። ጋሹም ከኣ ይብል ኣሎ። ምእንቲ እዚ ድማ መካበብያ ትሰርሕ ከም ዘለኻ፣ ንስኻ ንጉሶም ክትከውን ከም ዝደለኻ ይበሃል ኣሎ። ይበሃል ኣሎ። ድማ ኣብ ኢየሩሳሌም ብዛዕባኻ ኣብ ይሁዳ ንጉስ ኣሎ ኢሎም ዝእውጁ ነቢያት ኣቑምካ። ሕጂ ድማ እዚ ነገር እዚ ኣብ ንጉስ ክስማዕ እዩ እሞ፣ ሕጂ ንዓ ብሓንሳእ ኮይንና ንመኻኸር። ሽዑ ኣነ ካብ ልብኻ ዘንቃሕካዮ እዩ እምበር፣ እዚ ነገር እዚ ከምዚ ንስኻ እትዛረቦ ኣይኮነን ኢለ ለኣኽኩሉ። ከመይሲ እቲ ዕዮ ከይዕየ ኣእዳዎም ክደኽማ እየን እሞ፣ ነቲ ዕዮ ክሓድግዎ እዮም እናበሉ ኩላቶም ከሰንብዱና ደልዮም እዮም። ሕጂ ኸኣ ወኣምላኽ ንስኻ ኣእዳወይ ኣጽንዕ፣ ኣጽንዕ። ሕጂ ድማ እግዚኣብሔር ኣእዳወይ ኣጽንዕ። ኣምላኽ ይመስገን። ኣብ ሓንቲ ጥቕሲ ሓድሽ ኪዳን ብዛዕባና ክንዛረብ ኢና። ታሪኽ ጥራይ ኣይኮንና ከነንብብ። ስለዚ ኣብ ቀዳማይ ጴጥሮስ ክወስደኩም ይፈቱ። ቀዳማይ መጽሓፍ ጴጥሮስ፣ ቀዳማይ ጴጥሮስ ምዕራፍ 2 ቁጽሪ 5። ቀዳማይ ጴጥሮስ ምዕራፍ 2 ቁጽሪ 5። ኣውፂና እንድሕር ኮይና ከምዚ ዝብል፣ "ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ።" ርክብ ዘለዎም ኮይኑ ይስማዓኒ ምስ ተቐዲምና ዘንበብናዮ። ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። እግዚኣብሔር ይመስገን። እምበኣር እቲ ታሪኽ ንፈልጦ ኢና። ኣብዚ ነህምያ ዘሎ ቀንዲ መበገሲ ዝተምሃርኩሉ እዚ እዩ። ህዝቢ ኣምላኽ ኣብ ስደት ዝነበረ ኣብ ባቢሎን፣ ኣብ ሜዶናውያን፣ ኣብ ኩሉ ዝነበሩ ሓደ ካብኣቶም እዚ ነንብቦ ዘለና ነህምያ እዩ ነይሩ። ናይ እግዚኣብሔር ምኽሪ እንታይ እዩ? እቲ ህዝቢ ካብቲ ስደት ተመሊሱ ቤት መቕደስ ኣምላኽ ኣብ ኢየሩሳሌም ክሰርሕ፣ መካበብያታት ከቐውም፣ ደጌታት ከቐውም፣ ሽዑ እንታይ ክኸውን ማለት እዩ? ጽብቕቲ ንእግዚኣብሔር ኣምላኾም ዝቕድሱላን ዝውድሱላን ኣብ ጽዮን ቤት ምስራሕ ምህናጽ እዩ። ሓቀይ? እቲ ሓፈሻዊ ስእሊ እዚ እዩ። ኢን ፓርቲኩላር ወይ ከዓ ብፍልይ ዝበለ ናይ ነህምያ ዕዮ ኸ ኣላ ኣብዚኣ። እዚ ሓፈሻዊ በዓል እዝራ ድዮም፣ በዓል ዘሩባቤል ድዩ፣ ዝተረፈ ኩሉ ህዝቢ ዝገብርዎ እዩ ማለት እዩ። ብፍላይ ግን ኣብዚኣ ናይ ነህምያ ሓንቲ ዕዮ ተዋሂባቶ። ምስዚ ሓፈሻዊ ስእሊ እያ ናቱ ግደ ተዋሂባቶ። ንሳ ኸ መካበብያ ከተማ ኣምላኽ ምህናጽ፣ ደጌታታ ኸ ምትካል። ካበይ ረኺብናያ? ካብዛ ዘንበብናያ። ደጌታት ሰሪሐ ኣለኹ ይብል ኣሎ። እዚ መካበብያ ሰሪሐ ኣለኹ፣ ቀጽሪ ሰሪሐ ኣለኹ፣ ደጌታት ግና ኣይተኸልኩን ነበርኩ። ሕጂ ናብኡ እዩ ድኸይድ ዘሎ ማለት እዩ። ኣብዚ እንዳኾነ ከሎ እዩ በዓል ጦብያን ሳምበላጥን ገሸም እቲ ዓረባውን ጣልቃ ኣትዮም ነዚ ነገር እዚ ንኸይከውን ዝኸውን ዘሎ ማለት እዩ። ስለዚ እንታይ ዝብል ዘለኹ፣ እታ መቕደስ ኣምላኽ እንተተሰሪሓ እንታይ እዩ ክኸውን? እግዚኣብሔር ክኸብር እዩ። እግዚኣብሔር ክኸብር እዩ። እግዚኣብሔር ልዕል ክብል እዩ። ህዝቢ ኣምላኽ ድማ ስርሑ ክሰርሕ እዩ። እንታይ እዩ ስርሑ? ንእግዚኣብሔር ምውዳስ እዩ። እቲ ብስመይ ዝጸዋዕኽዎ፣ ብስመይ ዝሰመኽዎ ሲ ካብ ግብፂ ክወፅእ ከሎስ ክውድሰኒ፣ ንእግዚኣብሔር ከገልግል፣ ንዓይ ከገልግል ሕደጎ እንድያ ነይራ እታ መልእኽቲ። ኣብዛ ዘመን እዚኣ እውን ትኸውን ዘላ እንታይ እያ እንድሕር ኢልኩም፣ እዚ ብስም ሕሩይ ወለዶ ንእግዚኣብሔር ከገልግል ዝተጸውዐ እዩ። ግናኸ ሳምበላጥን ጦብያን መልክዖም ቀይሮም ይመጹ ኣለዉ። ንእግዚኣብሔር ከይነኽብር ንሕና ኸዓ ከይንባረኽ ማለት እዩ። እዛ መቕደስ እቲ ግቡእ ስራሓ ከይተዓይብ ሓጺሩ። ሃሌሉያ። እዚ ነህምያ እዚ ካብ ኣምላኽ ዝተቐበሎ ነገር እዩ። ካብ ባዕሉ ዝመጸ ነገር ኣይኮነን። ኣብ ነህምያ ከለኹም፣ እታ መጽሓፍ ነህምያ ኣይተርሕቕዋ ኢኹም። ምዕራፍ 2 እስኪ ንኺድ። ብኮንቴክስቹዋል፣ ብዓውደ ንባብ ከተንብቦ ከለኻ ይርዳእካ እዩ። ምዕራፍ 2 ካብ ቁጽሪ 2 ክሳዕ 3 ዘላ ከንብብ እየ። እቲ ንጉስ ከኣ ዘይሓመምካ ክነስኻ ገጽካ ጉሂዩ እንታይ ኮንካ ኢኻ? እዚ ካልእ ነገር ኣይኮነን፣ ጓሂ ልቢ ደኣ እዩ በለኒ። ሽዑ ኣዝየ ፈራሕኩ። ንንጉስ ከኣ ንጉስ ንዘለኣለም ይንበር፣ እታ ቤት መቓብር ኣቦታተይ ዘለዋ ከተማ ፈሪሳ፣ ደጌታታ እውን ብሓዊ ተወዲአን ከለዋ ደኣ ከመይ ገይረ ገጸይ ዘይጽልም በልክዎ። ሪኢኹም? እቲ ኢንስፒሬሽን፣ እቲ ዕዮ ክዓዮ ዘለዎስ ካብ ርእሱ ዝመሃዞ ወይ መንፈዓቱ ኣይኮነን። እዚኣ ነገር እዚኣ ዘንበብናያ እቶም ሸበብቲ እቶም ከርድእዎ ዝመጹ እዮም። መልእኽቲ እዩ። እግዚኣብሔር ነታ መቕደስ ክሰርሓ ከሎ፣ ንኹሉ ነገር ክገጣጥሞ ከሎ፣ በብዝተፈላለየ ሰባት የለዓዕል። ስለዚ ነዛ ነገር እዚኣ ኣብታ ጽቡቕ ዘለዋ ቦታ፣ ናይ ንጉስ ቦታ ከሎ፣ ዜና ዘምጽኡ ብዛዕባ መቓብር ኣቦታቱ ዘለዋ ከተማ ፈሪሳን ዓንያን ምዃና ዜና ኣምጺኦምሉ። እዚ ናይ እግዚኣብሔር መልእኽቲ እዩ፣ ኣሕዋተይ። በጋጣሚ ኣይኮነን። እዚ ዜና እንድዩ፣ እቲ ዜና ግን ካብ ኣምላኽ ዝኾነ እዩ። ንዕኡ መልእኽቲ እዩ ማለት እዩ። ብዙሓት ካብ እግዚኣብሔር መልእኽቲ ንቕበል ኢና። ሒዝካዮ ዲኻ ትድቅስ ወይስ ብዛዕባኡ ትነቓቓሕ ኢኻ? ካብዚ ንምሃር ማለት እዩ። ስለዚ መንፈዓቱ ኣይኮነን፣ ካብ እግዚኣብሔር ዝኾነ መንፈሳዊ ተልእኾ፣ መንፈሳዊ ጾር፣ መንፈሳዊ ቅንኣት፣ ጽቡቕ ዝኾነ ኸዓ ጓሂ። ዋይ ኣነ መቓብር ኣቦታተይ ፈሪሳ፣ መካበብያ ከተማ ኣምላኽ ኢየሩሳሌም ፈሪሳ፣ ቅንኣት ቤትካ በልዓኒ ይብል ጎይታ ኢየሱስ ክርስቶስ። ጽቡቕ ቅንኣት እዩ ኣሕዋተይ። እዛ መቕደስና ተበላሽያ ከምቲ ዝግቡእ ክትሰግድ እንድሕር ዘይከኣለት፣ ከምቲ ዝግቡእ ኣብ ቅድሚ እግዚኣብሔር ክትመላለስ እንድሕር ዘይትኽእል ኮይና፣ ዋይ ኣነ ዘብል እዩ። ጓሂ ክስምዓና ይግብኦ እዩ። ሓደ መቸም ካብ ብዙሕ እንዲኻ ትምሃር፣ ደንዘል ዋሽንግተን ዝበሃል ኣክተር ኣሎ። ሓዋዊስዎ እምበር መንፈሳዊ ካብ ቤት ኣምላኽ ዝኾነ መበገሲ ታሪኽ ኣለዎ። ከምዚ ክብል ሰሚዐዮ፣ ኩሉ ነገር እንድሕር ጽቡቕ ኣለኻ ኮንካሲ፣ ገለ ጌጋ ትገብር ኣለኻ ማለት እዩ ኢልዎ። እንታይ ማለት እዩ? እንድሕር ጸገም ዘየብልካሲ ሰይጣን ምሳኻ ተሰማሚዑ ኣሎ ማለት እዩ። ዝዘርገልካ የብልካን ማለት እዩ። ስለዚ እንድሕር ሒዝናዮ ንድቅስ ኣለና ኮይንና፣ ምንም ዘይስምዓና፣ ጓሂ ዘይስምዓና እንድሕር ኮይኑ ጸገም ኣሎ ማለት እዩ። መቕደስ ኣምላኽ ፈሪሳ፣ ተባላሽያ፣ ከምቲ ዝግቡእ ከተምልኽን ክትመላለስን ዘይትኽእል እንድሕር ኣላ ኮይና፣ እግዚኣብሔር ዝሕጎስ ኮይኑ ይስምዓናን እዩ። እግዚኣብሔር ይመስገን። ስለዚ እዚ ዕዮ እዚ ነብመምናዮ ናይ እግዚኣብሔር ፕሮጀክት፣ ናይ እግዚኣብሔር ዕዮ እዩ፣ ናይ ሰብ ኣይኮነን። እግዚኣብሔር እዩ ንልብኻ ዘለዓዕሎ። እግዚኣብሔር እዩ ሓሳብ፣ ሕልሚ፣ ራእይ ዝህብ፣ ኣሕዋተይ፣ ሰብ ኣይኮነን። እቲ ምእንቲ ስሙ ኢሉ ድልየትን ግብርን ኣባና ዝገብር ይብል ቃል እግዚኣብሔር። እግዚኣብሔር ስለ ስሙ ኢሉ እዩ። እግዚኣብሔር ይመስገን። ስለዚ ጾር ከይከብደና ከመይ እሞ ክኸውን እዩ እንድሕር ኢልካ፣ እግዚኣብሔር ዲቫይን ዝኾነ መለኮታዊ ዝኾነ ሓሳብ የምጻልካ። እንተ ብሓውኻ፣ እንተ ብሓፍትኻ፣ እንተ ካብ ርሑቕ፣ እንተ ብቐረባ፣ እንተ ንዓኻ። ሃሌሉያ። እግዚኣብሔር ይመስገን። ንሕና ካብዚ ክንምሃሮ ኣብ ልበይ ዝመጸኒ ነገር እንታይ እዩ? ናትና ግደ ወይ ከዓ ናትና ተሳትፎ ኣብዛ ናይ ምንጻህ ወይ ከዓ ናይ ምጉላሕ ነዛ መቕደስ እግዚኣብሔር ቤት ኣምላኽ እንታይ እዩ ክኸውን ዘለዎ እንድሕር ኢልና፣ ዕድል ኢና ረኺብና። ድሮ ተሳተፍቲ ክንከውን ሕሩይ ወለዶ ኮይንና ተጸዊዕና ኣለና። እቲ መጀመርያ በዚ ንረዳእና። ካብቲ ዘየምልኽ ህዝቢ ወፂና፣ ካብቲ ዝጠፍእ ህዝቢ ወፂና፣ ህዝቢ ኣምላኽ ክንከውን መፂና ኣለና። እቲ ህዝቢ እስራኤል እውን ካብ ግብፂ ዝወፀሉ እግዚኣብሔር ብቕልጽሙን ብዝርግሕቲ ኢዱን ብዓባይ ቅልጽሙን እግዚኣብሔር ኣውፂዎ። ስለዚ ብገዛ ርእስና እውን ንፈጥሮ ነገር የለን ማለት እዩ። ኣምላኽ ይመስገን ኣሕዋት። ተስፋ ዘቑርጽ ኣይኮነን። እቲ ኣባና ዝጀመሮ እግዚኣብሔር ምስኡ ክሳዕ ዝተሰማማዕና፣ ምስኡ ክሳዕ ዝነቓሕና፣ ጽቡቕ ጓሂ ክሳዕ ዝተሰማዓና፣ እግዚኣብሔር ብመንፈሱ እቲ ዝገብሮ ንሱ እዩ ዝገብሮ። ኩሉ ካብኡ፣ ኩሉ ብኡ እዩ። ኣምላኽ ይመስገን። ስለዚ ዝባህ ዘብለካ እዩ። ብእዋኑ ተስፋ ዘቑርጽ ኣይኮነን። ሃሌሉያ። ስለዚ እግዚኣብሔር እንታይ ክንከውና ይደልየና ኣሎ? ኣብዛ ቤት መቕደስ ኣምላኽ ንዑ ኢሉ ዝወቀባ፣ ዝሰርሓና፣ ዘውፃና ተሳተፍቲ፣ መተዓየይቲ፣ መሳርሕቲ ክንከውን። እታ ግራት ናቱ እያ። እቲ ህንፃ ናይ እግዚኣብሔር እዩ። ኣብቲ ህንፃ እግዚኣብሔር እንታይ ክገብር ደልዩ እግዚኣብሔር ይፈልጥ። ኣብቲ ግራት እግዚኣብሔር እንታይ ዝበለ ዘርኢ ክዘርእ ደልዩ እግዚኣብሔር ይፈልጥ። ንሕና ግን ናይ ምድላው ስራሕና እዩ ማለት እዩ። እግዚኣብሔር ይባረኽ። ኣብኡ ንኽንሳተፍ፣ ኣብኡ ምእታው ክኸውን፣ ብጎኒ ምምልካት ዘይኮነስ ክንሳተፍ፣ ክንኣቱ ናብ ውሽጢ፣ ምውሃድ ድማ ክኸውን። ኣበይ? ኣብቲ ናይ እግዚኣብሔር ዕዮ፣ ኣብቲ ናይ እግዚኣብሔር ፕሮጀክት። ኣብኡ ተሳተፍቲ ኢና ክንከውን ተጸዊዕና ዘለና። ኣብኡ ክንገጣጠም፣ ኣብኡ ክንሰማማዕ ማለት እዩ። ስለዚ ናትና ዕዮ ትርእይዎ ኣለኹም። ኣብቲ ዝተጸዋዕካሉ ቦታ ክትከውን፣ ኣብቲ ዝተጸዋዕካሉ ቦታ ደው ክትብል፣ ናብኡ ክትመጽእ፣ ክትቀርብ፣ ተዓዛባይ ከይትኸውን፣ ከም ጦብያን ሳበላጥን ብርሑቕ ኮይኖም ዝርእዩ ደይኮኑሲ፣ ናብቲ ምስ ነህምያ ኾንካ እትዓዪ መሳርሕቲ ኣምላኽ ትኾነሉ ማለት እዩ። ናትና ዕዮ እዚ። እግዚኣብሔር ክጽዋዓካ ክንደይ ክብረት መስለኩም? ክቡር ሰብ ንዓስክ ምሳይ ተደረር ወይ ንዓ ምሳይ ገዛይ ምጻእ ተይልካ ዘይትክደኖ ክዳን የለን። መርዓ እኳ እንተተዓዲምካስ ጽቡቕ እዩ። ዓይነይ ትደኣ ክኽደን ኢልካ ትጭነቕ። እዛ መቕደስ ኣምላኽ ኣካል ንእግዚኣብሔር እትውድስ መቕደስ፣ ንእግዚኣብሔር ክትውድሰላ ዝተዳሎ ንዓ ስቡሐይን ኣራውሐይን ሓሪደ ይጽበየካ ኣሎ እዩ ድብል ዘሎ እግዚኣብሔር። ነገርካን ጉዳይካን ወዲኤ ካብቲ ጸበባ ኣውፅኤካ ብደም ወደይን ብስጋ ብምቑራስ ወደይን ገይረ እንታይ ገይረካ እየ? ሓጺበካ ቀዲሰካ እየ። ሕጂ ስቕ ኢልካ ንእግዚኣብሔር ብንጽህና ከተምልኽ፣ ስራሕካ ክትሰርሕ። ስቕ ግን ኣይትበል። ብደገ ኾንካ ግን ኣይትተዓዘብ። እግዚኣብሔር ይባረኽ። ተሳተፍቲ ክንከውን ድሮ እቲ ናህና ስራሕ ንሪኦ ኣለና። ተኻፈልቲ፣ መተዓየይቲ ክንከውን፣ ክንወሃሃድ፣ ኣብቲ ናይ እግዚኣብሔር ዕዮ ክንወሃሃድ ማለት እዩ። እግዚኣብሔር ይመስገን። ስለዚ ናብታ ቀዳመይቲ ጴጥሮስ ምዕራፍ 2 ቁጽሪ 5 ዝወሰድኩኹም ናብኡ ኣይከነንብብን ኢና። እንታይ እዩ ዝብል ዘሎ? ምስዚ ዝተታሕዘ ነፍሲ ወከፍና ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከነቕርብ ክከኣለና። ማለት ኩሉ ዓይነት ኣገልግሎታትና መንፈሳዊ መስዋእቲ እንድዩ? ኩሉ ዓይነት። ግናኸ ንቅዱስ ክህነት ዝኸውን ኣብ ኣምላኽ ከዓ ቅቡል ዝኾነ መስዋእቲ ወይ ከዓ ኣገልግሎት ይኾነልና። እዛ መቕደስቲ ከምቲ ግቡእ ዝኾነ ዕዮ ኣምላኽ መስገን። ተቐባልነት ዘለዎ ኣገልግሎት፣ ተቐባልነት ዘለዎ መስዋእቲ ክኸውን። እግዚኣብሔር ይመስገን። ንቅዱስ ክህነት ዝኸውን መንፈሳዊ ቤት እንታይ ኩኑ? ተሃነጹ። ክሃንጸኩም ኣይኮነትን፣ ተሃነጹ። ነቲ ብመልክዕ ኣምላኽ ከም ብሓድሽ ብጽድቅን ቅድስናን ዝተሰርሐ መልክዕ ኣምላኽ እንታይ ግበሩ? ልበሱ። ትለብሶ፣ ትህነጾ፣ እትኾኖ ነገር እዩ ማለት እዩ። ኣብቲ ፕሮጀክት፣ ኣብቲ ዕዮ፣ ኣብቲ እግዚኣብሔር ዘዳለዎ ዕዮ፣ ኣበይ? ኣብቲ ነህምያ ዝሰርሖ ዘሎ ተሳታፋይ ክትከውን፣ ክትፅረብ። ስለዚ ኣገዳሲ እዩ ማለት እዩ። እግዚኣብሔር ይመስገን። ጥዒማትኒ ነይራ ኣባ ከምዚኣስ። ራይ በል። የሱስ ጎይታ እዩ። እግዚኣብሔር ይባረኽ። ስለዚ ቅቡል ዝኾነ መንፈሳዊ መስዋእቲ ከነቕርብ እግዚኣብሔር ይደልየና ኣሎ ብሓፂሩ። ኣሕዋተይ፣ ዜርካ ዜርካ እሱ እዩ። ኣብቲ ቅቡል ዘይኮነ ዝገብሮ ነገራት ክእለ ኣለዎ። እግዚኣብሔር ይመስገን። መካበብያታትናን ደጌታትናን ብግቡእ ክህነጽ፣ ብግቡእ ድማ ደው ክብል ዘይወድቕ፣ ትንክፍ መሰበልካዮ ወይ ሰብ ምስ ተደገፍዎ እቲ ማዕጾ ወይ እቲ ደጌታስ ዓነው ከይብል ኣደልዲሉ ክትከል፣ እቲ መካበብያኻ ድልዱል ክኸውን። ምኽንያቱ ጸላእቲ ክፍትኑ እዮም። ዘይፍትኑ ከይመስለኩም፣ ሰሪሕኻ ስለ ዝወዳእኻ ኣይኮነን። ንፋስ ነፈሰ፣ ውሒዝ ከዓ ውሓዘ፣ ነቲ ቤት ድማ ደፎ ይብል። ኣይናይ ዝወድቕ ኣይናይ ዘይወድቕ ንፈልጦ ኢና። ቃል እግዚኣብሔር ተማሂርና ኢና። ስለዚ እቲ ደጌታትና ንሕና ቤት መቕደስ ኣምላኽ ኢና ይብል ቃል ኣምላኽ። ንሕና ህንፃ ኣምላኽ ኢና ይብል። ድልዱል ኮይኑ ክስራሕ ክኽእል ኣለዎ። እቲ ንምስራሕ ዘድሊ ካብ ኣምላኽ እዩ። ሕጂ እውን ግና ከተሃነፁ ስለ ዝበለ ስሚንቶ ዘድልዮ ስሚንቶ ይወስድ፣ ክዳን ዘድልዮ ክዳን ይወስድ። ንምህናፅ ዘድሊ ዘበለ ኩሉ ብሓፂሩ፣ ንበረኸት ዝኸውን ዘበለ ኩሉ ዝጠቅም ቤት ክስራሕ ከሎ ንስእል ኣለና ኣብ ኣእምሮና ርድ እዩ። ብዙሕ ነገራት እዩ ዝኣትዎ። እግዚኣብሔር ይመስገን። ስለዚ እቲ መካበብያን ክስራሕ እንተ ደኣ ኮይኑ ብዙሕ የእማን የድልዮ። እቲ መዓፁ ድማ ደጌታ ድማ ደው ክብል ተኮይኑ ገረብ እዩ ዘድልዮ። እቲ ገረብ መጀመርያ ካብ ዘይበትኡ ዘሎ ተቆሪፁ መፂኡ ተፀሪቡ፣ መቸም ትፈልጥዎ ኢኹም፣ ብዙሕ ስራሕ እዩ ዝኸውን። ዘይምቹእ ዘበለ ኩሉ ይፅልፀል እዩ። ተፀልፂሉ ተፀልፂሉ መልክዕ ረኺቡ ፀቢቑ እዩ። ማዕፆ ደጌታት ረኣይዎ እንዶ ክፅብቕ ከምዚ እኮ ይነበረን። እዚ ነዚ ገዛ ሒዝዎ ዘሎ ከምዚ ይነበረን። እቲ ደጌታት ድማ ብእምኒ እንዲ ተሃኒፁ ዘሎ። እቲ እምኒ ግን ዘይምቹእ እዩ ነይሩ። መጀመርያ ተወቒሩ እዩ፣ ገሊኡ ተመቒሉ እዩ። ቃል ኣምላኽ ከምኡ እዩ ዝገብር። መዶሻ እንድዩ ይፀርበካ፣ ይሃርመካ። ግና ኸ ንሰናይ እዩ። መቕደስ ንኽትከውን እግዚኣብሔር ክኸብረልካ። እግዚኣብሔር ይመስገን። እቲ ኢንቴንሽን፣ እቲ ሓሳብ ናይ እግዚኣብሔር ኩሉ ግዜ ንሰናይ እዩ፣ ንረብሓና እዩ። እግዚኣብሔር ይኸብር፣ ንሕና ኸ ንባረኽ። ስለዚ እቲ መካበብያት ገሌና ክንፅረብ፣ ገሌና ክንውቀር፣ ገሌና ድማ ክንቁምጣዕ የድልየና እዩ። ምቁምጣዕ ክትሕወስ ኣለካ። ብስሚንቶ ብሓመድ ብገለ ፅቡቅ ጌርና ክንሕወስ ኣለና። ንምንታይ? ክንወሃድ፣ ድልዱል ቤት ክንሰርሕ ማታን። እዚ እንተዘይኮይኑ እቲ ኣገልግሎታትና፣ እቲ መስዋእቲ ኣገልግሎታትና ዝኾነ ይኹን ብዘየገድስ፣ ዝማሬ ይኹን ስብከት ይኹን፣ እዚ ዝገብሮ ዘለኹ ይኹን፣ ገንዘብካ ይኹን፣ ንብረትካ ይኹን፣ ህይወትካ ይኹን፣ ምንም ትርጉም የብሉን። ቅቡል ዝኾነ መስዋእቲ ከተቕርቡ ክከኣለኩም ተሃነፁ እዩ ዝብለና ዘሎ ኣሕዋተይ። ብኻልእ ገጻ ግልብጥ ተቢልናዮ ቅቡል ዘይኮነ መስዋእቲ ኣሎ ማለት እዩ። ቅቡል ዘይኮነ ኣሎ። ኣብ ታሪክ ኣንቢብናዮ ኢና፣ ኣብ በዓል ሚልክያስ ርኢናዮ ኢና። ንእግዚኣብሔር ቅቡል ዘይኮነ መስዋእቲ የቕርብሉ ነይሮም ኣሕዋተይ። ሓንካስ፣ ዕውር፣ ተረፍ፣ ቀዳማይ እግዚኣብሔር እቲ ቀዳማይ ኣምጻዮ፣ እቲ ብሉጽ ኣምጻዮ ይብለካ። ግናኸ ዘይከውን ኣብቲ ቤት መቕደስ ካብኡ ዝሓለ ክፉእ ርኽሰት እውን ይግበር ነይሩ። ብዙሕ ነገር ይግበር ነይሩ። ስለዚ ዘይቅቡል ዝኾነ መስዋዕቲ ኣሎ። መስዋዕቲ ኣይኮነን፣ ንዓና ግን ከምኡ ይመስለና ማለት እዩ። ስለዚ ኣብዚ መቕደስ ኣምላኽ ዝኾነ ዘይቅቡል መስዋዕቲ ከነቕርብ ኣይግባኣናን እዩ። ዘይቅቡል መስዋዕቲ ኸ እንታይ እዩ ወደይ? ሕጂ እውን ካብ መጽሓፍ ቅዱስ ኣብነት ተወሲድና ርትዒ ንረክብ ኢና ማለት እዩ። ካብ ኣእምሮና ተኾይኑ እቲ ዝህቦ ኣብነታት ብዙሕ ንኽትዕ ዝኸውን እዩ። ካብ ቃል ኣምላኽ እንተ ደ ኮይኑ ግን ልክዕ ከም መስማር ትኽ ኢሉ እዩ ዝኣቱ ኣብ ልብና ኣሕዋተይ። ስለዚ ናተይ ኢንተንሽን ካብ ቃል ኣምላኽ ኣብነት ክወስድ እዩ። ስለዚ መስዋዕቲ ቃየል እንዶ ረኣይዎ፣ መስዋዕቲ ቃየልን መስዋዕቲ ኣቤልን እንዶ ረኣይዎ፣ ዘይቅቡል መስዋዕትስ ኣሎ ክብለኩም ኢለ እየ። ኣምላኽ ኣይከብረሉ፣ ንስኻ ድማ ኣይትባረኸሉ። ክልቲኦም መስዋዕቲ ኣቕሪቦም፣ ክልቲኦም ናብ እግዚኣብሔር ኣቕሪቦም። ናይ ኣቤል ተቐባልነት ረኺቡ፣ ናይ ቃየል ተቐባልነት ኣይረኸበን። ንምንታይ እዩ ተቐባልነት ዘይረኸበ? ብዙሕ ዝርዝር ክኣቱ ኣይክእልን እየ። ኣብ ዕብራውያን ይጠቅስ እዩ። ብእምነት ኣቤል እዩ ካብ ናይ ቃየል ዝበልጽ ብእምነት መስዋዕቲ ኣቕሪቡ ይብል እዩ። ካልእ እውን ክህልዎ ይኽእል እዩ። ሓደ ነገር ግና ርኤ፣ ሓደ ነገር ግና ኣስተውዒለ፣ ናይ ቃየል ነገር እቲ መስዋዕቱ ሲ ናይ ውድድር መስዋዕቲ እዩ ነይሩ። ጠቂስኩም ዘለኹም ተስኡ ከይብለኩም ቃል ኣምላኽ ኣይኖ ብዙሕ እንዲ ዘጎተና። ሃሌሉያ። ስለዚ ቅቡል ዘይኮነ ዝገብሮ ሓደ እንታይ ናይ ውድድር መስዋዕቲ እዩ ነይሩ። How come ናተይ መስዋዕቲ ከምቲ ናይ ኣቤል ኣምላኽ ዘይተቐበሎ ተባሂሉ ሲ ንኣምላኽ ዲኻ ክትሓቶ ዘለካ? ንምንታይ እየ ቅቡል ዘይረኸብኩ? ንምንታይ እዩ ጽቡቕ ዘይኮነለይ ናተይ ኢልካ ጉዳይካን ነገርካን ምስ እግዚኣብሔር ክንዲ ትገብር ሲ ምስ መን ገይርዎ እቲ ጉዳይ? እቲ መስዋዕት ምስ ሓዉ ገይርዎ፣ ምስ ኣቤል። ዋ። እቲ መስዋዕቲ ንኣቤል ድዩ? ንእግዚኣብሔር እንድዩ። ስለዚ መስዋዕቲ ክህቦ ንቢንያም ሓወይ ተኸይደ ሲ ቢንያም እንተዘይተቐቢልዎ ምስ መንግስቲ ሓወይ እንታይ ዘጋጭ ኣለኒ? ዋ፣ እንታይ ዘጋጭ ኣለኒ? ቢንያም ንምንታይ ዘይተቐበልካዮ ምሕታት እያ። ኣይረድ ይብሉ። ሓጢኣት ክጸናወተካ ከሎ ግና ኣብ ዘይመስመር መካእኻ ትኸይድ። እታ መቕደስ ዘይግቡእ ስራሓ ትሰርሕ። ምስ ኣሕዋትካ ከይተዓረቕካ እተቕርቦ መስዋዕቲ ቅቡል ኣይኮነን። ዓይነቱ ብዘየገድስ ቅድም እቲ መስዋዕትኻ እቲ ህያብካ ኣቐምጦም። መጀመርያ ወይ ቅድም እንታይ ግበር ይብል ቃል እግዚኣብሔር? ምስ ሓውኻ ምስ ሓፍትኻ እንታይ ግበር? ተዓረቕ። እታ ህንጸት ማለት እኮ ምስምማዕ ክትውቀር ኣለካ። መጀመርያ ክትህነጽ ኣለካ፣ ክትውቃዕ ኣለካ፣ ክትጥረብ ኣለካ። ተዘይኮይኑ ኣይከውን እዩ፣ ኣይትጋጠምን ኢኻ ማለት እዩ። ስለዚ ኣብዚ ዘለና ኩላህና መቓድስ እግዚኣብሔር ኣምላኽ ኢና። ሓደ ጥርኑፍ ዝኾነ ጽቡቕ ዝኾነ መስዋዕቲ ምስጋና ከነቕርብ እንተ ደኣ ኮይንና ግና መጀመርያ ተጸሪብና ናብኡ ንምጻእ። ዝጸርብ ቃል ኣምላኽ ኣሎ። ንምሃር ኢና ዘለና፣ ንጽረብ ኢና ዘለና። ሕጂ እውን ቃል እግዚኣብሔር ይጸርበና ኣሎ። ስለዚ ቅቡል ዘይኮነ መስዋዕቲ ቀሪቡ እዩ ኣሕዋተይ። ኣምላኽ ይመስገን። ካልእ እቲ መስዋዕቲ ምቕራብ ጥራይ ደይኮነሲ መበገሲኡ፣ ሃቐንኡ፣ ዓለማኡ፣ ኣቀራርብኡ ኣገዳሲ እዩ። እቲ ነቕርቦሲ ብሽም መስዋዕቲ ኢልካ ደይኮነሲ ካብ ምንታይ ሃቐና፣ ንምንታይ ዓላማ፣ መበገሲኡ፣ ብኸመይ መገዲ ኣገዳሲ እዩ። ኣፕሮች ከመይ ጌርካ ተቕርቦ? ነህምያ ኣብ ኣምላኽ ዘቕርቦ ዘሎ ካብ ኣምላኽ ዝተቐበሎ እዩ። ስለዚ መስዋዕቱ ወይ እዛ ዝሃንጻ ዘሎ ቤት ምስ ኣሕዋቱ ኮይኑ ዝሃንጻ ዘሎ ካብ መን ዝተቐበለ እያ? ዓላማ እንታይ እያ? መካበብያ ከተማ ኣምላኽ ኢየሩሳሌም ምስራሕ፣ ደጌታት ምቋም እያ። ናይ ገዛ ርእሱ ዓላማ ኣይኮነትን። ካብ ልቡ ዝሃንደሳ ኣይኮነትን። ሃቐና ኸዓ ምስ ተሰርሐት እቲ ስመይ እቲ ህዝቢ ብኣይ ክነኣድ ምእንታን ኣነ ኣይኮነን። መን ደኣ ክኸብር? እግዚኣብሔር። ስለዚ ስቕ ኢሉ እንተሰርሐ ኣብ መወዳእታ ዝረኽቦ ሽልማት ክህልወኒ ይኽእል እዩ ክብል ይኽእል እዩ ነህምያ። ኣይኮነን፣ ኣይኮነን። እቲ ታሪኹ ምልስ ኢልና ተሪእናዮ ዝበለጸ ቦታ እዩ ሓዲጉ መጺኡ ኣሕዋተይ። ዝበለጸ ቤት ንጉስ እዩ ሓዲጉ መጺኡ። ስለዚ ይርዳእና እዩ። ኣምላኽ ይመስገን። ስለዚ ሃቐንኡ ጓሂኡ ዋይ መቓብር ኣቦታተይ ዘለዋ ከተማ ፈሪሳ። እቲ ሃቐንኡ ሲ ብዛዕባኡ ኣይኮነን፣ ብዛዕባ ኣቦታቱ፣ ብዛዕባ እቶም ንኣምላኽ ዘኽብሩ ሃቐናኡ እሱ እዩ ነይሩ። መበገሲኡ እውን ካብ ኣምላኽ እምበር ካብ ርእሱ ኣይነበረን። መጺኦም እዮም ነጊሮሞ። ዓላማኡ ድማ ኣብ መወዳእታ እግዚኣብሔር ክኸብር፣ መቕደስ ኣምላኽ ዘለዋ ቦታ ሲ ሓጹር ክህልዋ፣ ጸላኢ ከይኣቱ፣ ዘይግብኦ ሰብ ከይኣቱ መታን። ኣቀራርብኡ ኸ ሰላማዊ፣ ሰላማዊ፣ ብህድኣት፣ ምስ ጦብያን ሰንበላጥን ዘባእስ ነገር የብለይን። ስቕ ኢለ ዕዮ ይዓዪ። ስለዚ ኣፕሮች ወሳኒ እዩ። ንግበሮ እሞ ኣይነጸብቆ ኣይኮነን። እግዚኣብሔር ይመስገን። ብመንጽሩ ሙሴ እንድሕር ርኢና ንምምሃር ክጠቕመና፣ ቅድሚ ምጽራቡ ሙሴ ኣብ ቤት ግብጺ ከለዉ ጽቡቕ ቅንኣት ነይርዎ። ቅንኣት ሃቐና ነይርዎ። እሱ ኸኣ ህዝቢ ኣምላኽ እብራዊ ምዃኑ ምስ ተነግሮ፣ እቲ ህዝቢ ኣምላኽ ብሓርነት ከምልኽ ዝግብኦስ፣ ላዕሊ ክኸውን ዝግብኦስ፣ ጭራ ኮይኑ ብፈርዖናውያን ክቕጥቀጥ ከሎ፣ በቲ ኣምላኽ ዘይብሉ ህዝቢ ክጭፍለቕ ከሎ ምስ ረኣየስ ሓሪቑ። ጽቡቕ ቅንኢ፣ ጽቡቕ ቅንኢ። እታ ዝገበራ ቀጺሉ እንታይ እዩ? ግብጻዊ ቀቲሉ። ሕማቕ ኣቀራርባ። ሕማቕ ኣቀራርባ። ጽቡቕ ሃቐና ክህልወካ ክእል እዩ። ኣካይዳኻ፣ ኣቀራርባኻ ግን ብቑዕ ዘይኮነ መስዋእቲ ማለት እዩ። ሕማቕ። ንህዝብኻ ሓራ ከተውፅእ ስለ ዝደለኻ ሲ ሰብ ኣይትቐትልን ኢኻ። እስራኤላዊ ይፈልጥ እዩ። ሰብ ብመልክዕ ተፈጢሩ እዩ እሞ ደሙ እንድሕር ኣፍሲስካዮ ደሙ ካባኻ ክደልየ። ሕጊ ኣምላኽ ኣይቅየርን እዩ። ዋላ ግብፃዊ ኹን ኣይቅየርን እዩ፣ ኣይልወጥን እዩ። ስለዚ ናብ ስደትን ናብ ከርተት ምባልን ኣስዒቡሉ ማለት እዩ ኣሕዋተይ። ስለዚ ካብዚ ንምሃሮ ነገር ኣለና፣ ካብ ነህምያን ካብ እስታይን ካብ ሙሴን። ካልእ እቲ ምህናፅ ብመንፅር ግዜ ክኸውን ይግባእ። መንፅር ግዜ፣ ግዜ ዝበሃል ነገር ኣሎ፣ ናይ እግዚኣብሔር ግዜ ዝበሃል ኣሎ። ስለዚ ደለኻ እስኻ ብድድ ኢልካ ትገብሮ ነገር የለን። ነህምያ እኮ ክንደይ ዓመት እዩ ኣብ ሱዛን ክንደይ ዓመት እዩ ነቢሩ? ንምንታይ ኣብዛ ሰዓት እዚኣ መጺኣቶ እታ ዜና? እግዚኣብሔር ይፈልጥ። እግዚኣብሔር ናይ ግዜ ኣምላኽ እዩ። እቲ 70 ዓመት ክመልእ ኣለዎ። ተሃዊኽካ ትገብሮ፣ ተመሊስካ ድማ ትሓፍሶ። ብዙሕ ሰብ ብድድ ኢሉ ነቢያት ክኸውን ጸልየለይ ይበሃል። ኣይተጸርበ፣ ኣይበለ፣ ኣይተወቐረ፣ ልምምድ ናይ እግዚኣብሔር ኣይሰርሐ፣ ኣይነበሮ፣ ብድድ ኢሉ ነቢ ክኸውን ጸልየለይ። እዋ፣ ሳሙኤል ክንደይ ዓመት ድዩ ቅድሚ ነቢ ምዃኑ? ካብ ህፃንነቱ ጀሚሩ እኮ እዩ ኣገልጊሉ ኣሕዋተይ። እንዴ ግዜ ከነጥፍኦ ዘይግባኣና ኣሎ፣ ግዜ ድማ ክንሕልዎ ዝግባኣና ኣሎ። ኣብታ ናይ ዓንቶ ዕብራውያን ሓንቲ ጥቕሲ ክንከይድ። ዕብራውያን ምዕራፍ 10። እግዚኣብሔር ይመስገን። ዕብራውያን ምዕራፍ 10። ቁፅሪ 25፣ ዕብራውያን ምዕራፍ 10 ቁፅሪ 25 ከምዚ ይብላል። እዚ ኸ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ ንሓድሕድና ንምዓድ እምበር ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ። እንታይ ይብል ኣሎ? እዚ ኸ እታ መዓልቲ እቲኣ ትቐርብ ከም ዘላ። ወትቐርብ መዓልቲ ኣላ። ርድእት እያ። ናይ ጎይታናን መድሓኒናን ኢየሱስ ክርስቶስ ምምጻእ ይቐርብ ኣሎ። ማራናታ ኣባበሉ። ኣሜን ኣሜን። ጎይታ ኢየሱስ ንዓ። ሃሌሉያ። ነዚ ዝዝረግ ዘሎ ቤት መቕደስ ኣምላኽ ባ መወዳእታ ክገብረሉ ጎይታ ምስ ዝግለጽ ግና ሽዑ ንስኻትኩም ብኽብሪ ምስኡ ክትግለጹ ኢኹም ኢለና ኣሎ። ሽዑ ኢኻ ንጹህ ዝኾነ መንፈሳዊ ነገር ከተቕርብ ዝከኣለካ ማለት እዩ። ስለዚ ነዚ ናይ ምድሪ ሕውስዋስ መወዳእታ ክገብረሉ ማራናታ ይኹነልና ኣሕዋተይ። ሃሌሉያ። ስለዚ ብግዜ እዩ። ስለዚ እዛ ቤት መቕደስ ክንሰርሓ ዝግብኣና ተሃነጹ እንዲ ዝብለና ዘሎ፣ ከነቕርቦ ዝግብኣና መንፈሳዊ መስዋእቲ ከይነቕርብ ዝሕዘና ዘሎ፣ ዘዳናጉየና ዘሎ፣ ጽባሕ፣ ድሕሪ ጽባሕ ክገብሮ እየ፣ ድሕሪኡ ክገብር እየ፣ ብውልቂ ድሕሪ ጽባሕ ድዩ፣ ድሕሪኡ ክምለስ እየ ናብ ቤት ኣምላኽ፣ ምስ ኣሕዋተይ ኮይነ ከምልኽ እየ፣ ድሕሪኡ ክመጽእ እየ፣ ድሕሪኡ ምስ በዓልቲ ቤተይ ክተዓረቕ እየ፣ ድሕሪኡ ምስ ሰብኣየይ ሰበይተይ ክተዓረቕ እየ። እታ ግዜ እዚኣ እያ ኣሕዋተይ። ጎይታ ክመጽእ ከሎ እንዳቐደስካ ኣብ ሓደ ሓሳብ፣ ኣብ ሓደ መንፈስ ዲኻ ክትጸንሖስ፣ ኣዋይ ኣብ ፍልልይ ኢኻ ክትጸንሖ? ግዜ ወሳኒ እዩ። ንመንፈሳዊ ዕቤትና ድማ ቀስ ኢልና ኢና ንዓቢ። ጥራይ ኣብ ቤት ኣምላኽ ከም ሳሙኤል ንረኸብ ጥራይ። ድምፂ እግዚኣብሔር ይመጽእ እዩ። ኩሉ ግዜ ኣብ ቤት እግዚኣብሔር ንኹን ኣሕዋተይ። ኣብ ክንርከቦ ዝግብኣና ቦታ ንረኸብ። ሽዑ ምህናጽ ኣሎ፣ ዝሃንጸና፣ ዝወቕረና፣ ከምቲ ዝበልኩ ቃል እግዚኣብሔር ይመጸልካ እዩ። ኣምላኽ ይመስገን ኣሕዋተይ። ካብኡ ተርሒቕካ ትሰምዖ ድምፂ የለን። ህፃናት እኳ ክዓብዩ ከለዉ ሲ ግዜኦም ሓልዮም እዮም ዝዓብዩ። ጎይታ ከምዚ ኢሉ ሓደ ግዜ፣ "መዓልቲ ኸላ ፍቓድ እቲ ዝለኣኸኒ ኣቦይ ክገብር ይግብኣኒ እዩ።" ኣብ ግዜና ክትገብሮ ዝግባእ እዛ መቕደስ እግዚኣብሔር ኣምላኽ፣ ኣነ ከም ሓደ ሰብ ደይኮናሲ ከም ተንቀሳቓሲ መቕደስ ኣምላኽ ገይረ እየ ድሪኣ ዘለኹ በዚ ስእሊ እዚ ነብሰይ። ስኢላ ትንቀሳቐስ ዘላ መቕደስ ኣምላኽ ከምኡ ጌርካ ኢኻ ትሪኣ። ስለዚ መዓልቲ ኸላ ፍቓድ እቲ ዝለኣኸኒ ኣቦይ ክገብር ይግብኣኒ እዩ ኢሉ። መዓልቲ ኸላ ጎይታ እታ ግዜ ትቐርብ ኣላ እንዲ ዝብለና ዘሎ፣ እታ ግዜ ትቐርብ ከም ዘላ እንዳተረዳኣና እቲ ክንገብሮ ዝግብኣና ኣብ ግዜኡ ንክንገብሮ ይግብኣና እዩ፣ ክንህነጽ ይግብኣና እዩ። ኣሕዋተይ፣ ሎሚ ጽባሕ ኣይንበል። ኣፍተር ኦል ብግዜ ንውሰን ኢና ንሕና ሰባት። ዕድሜና፣ ጉልበትና፣ ኩሉ ነገር ናይ ግዜ እዩ። እግዚኣብሔር ይመስገን። ሃሌሉያ። ስለዚ ቅድሚ መስዋእትና መንፈሳዊ ህንፃ መቓድስ ኣምላኽ ብግቡእ ክካየድ ይግባእ ይብል ኣነ። ከምዚ ቃል እግዚኣብሔር ዝምህረና ዘሎ። ስለዚ እቲ መስዋእቲ ቅድሚ ምቕራቡ እቲ ህንጸት መንፈሳዊ ኣባይትና ብግቡእ ብድልዱል ክህነጽ ይግባእ እዩ ኣሕዋተይ። እንታይ ማለት እዩ? ርድኢታትና ዘለና ምርዳእ ብዛዕባ እዛ ቤተ መቕደስ ኣምላኽ፣ ባህርያትና፣ ዝምድናና፣ ብጽሕናና ብግቡእ ምንዳቕ ማለት እዚ መካበብያን እዚ ደጌታትን ኣምላኽ ንብሎ ዘለና እቲ እግዚኣብሔር ዝውድሰሉ ክህነጽ ይግባእ እዩ ብግቡእ። ምርዳእና እንዳወሰኸ ክዓቢ ክኸይድ ኣለዎ ብዛዕባ እዛ መቕደስ ኣምላኽ። እንዳወሰኽና፣ ብግዜ ንድረስ ስለ ዝኾንና፣ እንዳወሰኽና ክንከይድ ይግባአና እዩ ኣሕዋተይ። እንዳደመቕና ክንከይድ ንግባአና እዩ። ከምቲ ወርቂ ካብ ካልእ ነገር እንዳተፈለየ፣ እንዳተፈለየ ምስ ከደ እንዳጎልሐ ዝኸይድ፣ ኩሉ ግዜ እንዳተፈለና፣ ኤቭሪ ደይ እንዳተጸረብና፣ እንዳተሰራሕና፣ እንዳወሰኽና፣ እንዳወሰኽና ብቕንኣት ኣምላኽ፣ ብጽቡቕ ጓሂ። ዋይ ኣነ ብግቡእ ከየገልገልክዎ ንጎይታይ ስታ መዓልቲ መጽያ። ግቡእ ኣገልግሎት ከየገልገልኩ፣ ቅቡል ዝኾነ መንፈሳዊ ነገር ከይገበርኩስ መጽያ እታ መዓልቲ ኢልናሲ ክንጎይ ይግብኣና እዩ። ዕድመ እኮ ትኸይድ እያ ደላ፣ ዘመን እኮ ይኸይድ እዩ ደሎ። ስለዚ ባህርያትና ክዕረ ይግባእ እዩ። ኣብ መቕደስ ኣምላኽ ጥዑይ ባህርያት እዩ ክኸውን ዘለዎ። ባህሪ ንሰብ ብዙሕ ይሸግሮ እዩ። እታ መቕደስ ኣምላኽ ብግቡእ ከይትስራሓ ከይትሰርሕ ገርጨውጨው ክትብል የሸግራ እዩ ባህሪ። ባህርያትና ይሰራሕ። ኤቭሪ ደይ ለውጢ ይሃልወና። ኤቭሪ ደይ ለውጢ ይሃሉ ኣሕዋተይ። ምጽራብ ይኹን። ቃል ኣምላኽ እኮ ይወቕሰና እዩ፣ ጽቡቕ ምውቃስ። ከም ብዝሒ ዓመታትኩም እንታይ ክትኮኑ ይግባእ እዩ? ክሳብ ሕጂ ንምሃር ኣለና። እንታይ ማለት እዩ? እቲ ብዙሕ ግዜ ዝሰማዕኹሞ ሲ ክሰርሓኩምን ክጸርበኩምን ኣብ ኣምላኽ ቅቡል ዝኾነ ህንጻ ኮይንኩም ክትቀርቡስ ይግባእ ይብል ኣሎ። ዘመን ምቑጻር ጥራይ ኣይኹን ኣሕዋተይ፣ ንወስኽ። ቃል ኣምላኽ ክወቕሰካ ጽቡቕ እዩ፣ ጽቡቕ ጓሂ እዩ እዚ። ዋይ ኣነ ኣብዚ ክበጽሖ ዝግብኣኒ፣ ገሊኦም ጽቡቕ ቅንኢ ኣለዎም። "By now I should have been pastor" ዝብሉ ኣለዉ። ካብቲ ቃል ኣምላኽ ኣነ ዝሰማዕኽዎ ዘመን እንተ ዝነግረኩም፣ ብሸንኮለል ደኣ የሕሊፈዮ እምበር፣ ምስ በዓል ጦብያን ሳምበላጥን ደኣ የሕሊፈዮ እምበር፣ ኣበይ ምበጻሕኹ ነይረ መሲልኩም? ኣምላኽ ይመስገን ዕድል ሂብኒ። እግዚኣብሔር ረዲእኒ። እግዚኣብሔር ረዲእኒ። እታ ቤት መቕደስ መቸም በዓል ሰሎሞን ዝሰርሕዋ ጽብቕቲ እንድያ ነይራ፣ ድዋዕዋዕ ኢላ። ሕጂ ኸኣ ካልኣይ ዕድል ህቦም ኣሎ ብበዓል ነህምያን ብበዓል እዝራን ገይሩ። እግዚኣብሔር ይመስገን። እግዚኣብሔር ናይ ካልኣይ ዕድል እዩ። ዕድልና ጥራይ ንጠቐመሉ። እግዚኣብሔር ሓንሳእ ኢልካ ኣይድርብየካን እዩ። ረዳእን ሓጋዝን እዩ እግዚኣብሔር። ኣሕዋተይ፣ ተስፋ ዘቑርጽ ነገር የለን። እግዚኣብሔር ጎይታ የሱስ ክሳዕ ዘይተመልሰ ኩሉ ግዜ ተስፋ ኣለዎ በሃላይ ኣነ። እታ ደገ ክሳዕ ዘይተዓጽወት ኩሉ ግዜ ተስፋ ኣሎ። ኣብ እግዚኣብሔር ተስፋ ምግባር ጽቡቕ እዩ ይብል ቃል ኣምላኽ። ተስፋ ዘቑርጽ ኣይኮነን እዩ ዝነግረኩም ዘለኹ። ግቡእ ዝኾነ መስዋእቲ ከነቕርብ ክከኣለና እዩ ቃል ኣምላኽ ዝምዕደና ዘሎ። እግዚኣብሔር ይባረኽ። ጎይታሲ ብዛዕባ ጎይታ ክዛረብ ከሎ ወንጌልሲ ጎይታስ ብቁመትን ብስጋን ብጸጋን ይዓቢ ነበረ ይብል። ዓበየ ይብል። ሙሉእ ዘመኑ 30 ዓመት ይዓቢ ነይሩ ጎይታ የሱስ ክርስቶስ። ድላይካ ውሰድ፣ ጽቡቕ ጌርካ እንተዘይተሃኒጽካ፣ ንኣምላኽ ዝበቅዕ ህንጻ እንተዘይኮንካ፣ እቲ ተቕርቦ መስዋእቲ ቅቡል ከይከውን ስለ ዝኽእል፣ ዝወሰደ ግዜ ይውሰድ፣ ኣብቲ ናይ እግዚኣብሔር ቦታ ተረኺብና ክንህነጽ ይግባኣና እዩ። ጎይታ 30 ዓመት እዩ ወሲድሉ። ኣብ 30 ዓመት እዩ ተጠሚቑ ግራጅዌት ኮይኑ ናብ ኣገልግሎት ኣትዩ። ሳሙኤል እውን ህፃን ከሎ ድምፂ ኣምላኽ ረኺቡ ፈራድን ነቢይን ኮይኑ ዝሰርሕ ዝነበረ ግን ምስ ዓበየ እዩ። እግዚኣብሔር ይመስገን። እንታይ ንኸተኩር ኢለ እየ? ግዜ ብግዜ ክንሰርሕ እኳ ግቡእ እንተኾነ ናይ እግዚኣብሔር ግዜ ናይ ዕቤትና ግዜ ክንሕሉኻ ጽቡቕ እዩ። ተሃዊኽና ዘይቅቡል ዝኾነ መስዋእቲ ኣቕሪብና ካብ ንጋገ ማለት እዩ። ስለዚ እግዚኣብሔር ብዛዕባ መንነትናን ብዛዕባ ስራሕናን ይምዕደና ወይ ከዓ የዘክረና ኣሎ። መን ምዃንና፣ ብዛዕባ መንነትናን ብዛዕባ ስራሕናን፣ ብዛዕባ እዚኣ ስራሕና ህይወትናስ እንታይ ምዃኑ ቃል እግዚኣብሔር ይዛረብ። ኩሉ ኣየንብቦን እየ፣ ግናኸ ጥቕሲ ክትሕዙ ትደልዩ ቀዳማይ ቆሮንጦስ ምዕራፍ 6 ካብ 19 20፣ ሮሜ 12:1፣ ከምኡ ሮሜ ምዕራፍ 6 ቁፅሪ 13 ኣሎ። ካብኡ ጥቕስ ጥቕስ ከብል እየ። መቕደስ ኣምላኽ ምዃንኩም ኣይትፈልጡን ዲኹም? ስለዚ ብስጋኹም ንኣምላኽ ኣኽብርዎ ይብል። ቁርፅ ኣቢለ ኣለኹ። መቕደስ ኣምላኽ፣ ብዛዕባ እዛ መቕደስ ኢና ንዛረብ ዘለና። መቕደስ ኣምላኽ ምዃንኩምን ኣይትፈልጡን ዲኹም? ስለዚ ብስጋኹም ንኣምላኽ እንታይ ግበርዎ? ኣኽብርዎ። እዛ ስጋ እዚኣ መቕደስ ኣምላኽ እያ። እዛ ህይወትና መቕደስ ኣምላኽ እያ። ስለዚ ንኣምላኽ ቅቡል ዝኾነ መስዋእቲ ከተቕርብ ይግብኣ እዩ። ናይ ገዛ ርእሳ ኣይኮነትን፣ ብዋጋ ተዓዲጋ እያ ማለት እዩ። ኣብ ሮሜ 12 እውን ኣሕዋተየ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እንታይ ይብል ኣሎ? ንኣካላትኩም ወይ ስጋኹም ኣብ ኣምላኽ ህያውን ቅዱስን ንኣምላኽ ባህ ዘብል መስዋእቲ። እዛ ቤት መቕደስ ንኣምላኽ ባህ ዘብል ህያው ዝኾነ ህያዋን ኣማን እንዲኹም ኢልና። ስለዚ እግዚኣብሔር ይመስገን። ግቡእ ዝኾነ መስዋእቲ ከተቕርቡ ብምሕረት ኣምላኽ ምዕደኩም ኣለኹ ይብለና ኣሎ። ስለዚ ሎሚ ንግሆ ንመዓድ ኢና ዘለና ማለት እዩ። ቃል ኣምላኽ ይምዕደና ኣሎ። ንኣካላትኩም ኣፅዋር ጽድቂ ንኣምላኽ እምበር ኣፅዋር ዓመፃ ንሓጢኣት ኣይትግበርዎ። ምኽንያቱ ንስኻትኩም ናይ ዓለም ኣይኮንኩም፣ ናይ እግዚኣብሔር ቤት መቕደስ ኢኹም። ስለዚ ኣካላትኩም ኣፅዋር ጽድቂ እዩ። ኣፅዋር ጽድቂ ኢና ክንገብር ዘለና ማለት እምበር ኣፅዋር ዓመፃ ንሓጢኣት ኣይኮነን፣ ንኣምላኽ እዩ። ናይ ኣምላኽ እዩ፣ ብኣምላኽ እዩ፣ ንኣምላኽ ከዓ ክውፈ ይግባእ እዩ። ስለዚ መንነትኩምን ስራሕኩምን ፍለጡ ይብለና እግዚኣብሔር። ቤት መቕደስ ኣምላኽ ኢና ኣሕዋተይ። ኣብዚ ቤት መቕደስ ኣምላኽ ንኣምላኽ ዘየኽብር ቅቡል ዘይኮነ ነገር ኣይፍቀድን እዩ። ኣይፍቀድን እዩ። ናይ ስጋ ነገር ኣይፍቀድን እዩ። ኣብዚ ነህምያ ዝሰርሖ ዘሎ ዘበለ ናይ ሰብ ነገር ኣይረኣኹሉን። እዛ ዘንበብክዋ ናይ ርእሱ ሓሳብ ኣይወሰኸን፣ ናይ ርእሱ ነገር ኣይወሰኸን። እቲ ኣምላኸይ ዝሃበኒ ኣብ ልበይ ዘሕደሮ ንሓደ ከይነገርኩ ስቕ ኢለ ይዓይ ነበርኩ ይብል። ኣብቲ ዝርዝር እንድሕር ኣቲና ናይ ነህምያ ስቕ ኢለ ዝዓይ ነይረ፣ ነገር ካልእ ኣይሓወስኩሉን እዩ ዝብል ዘሎ። ስለዚ ሕሰብዎ እንዶ፣ ኣብ ደይ ገዛኹም ሰብ እንድሕር ኣትዩ ካልእ ኣይግበሮ፣ ገዛና ሕጂ ኸይዶም ሲ ካልእ ሰብ ዘይግብኦ እውን እንተዝጸንሕ፣ ተኸዲሙ ክንዲ ገለ ዝኸውን እንተዝጸንሐንስ እንታይ ይገበርጎ? ኣንታ ከመይ ጌርካ ኣቲኻ? ኣብ ዘይ ቦታኻ ኣለኻ ዝሓወይ፣ ዘይ ቦታኻ ኣለኻ። ነውሪ እኳ እዩ። ኣብዚ ናይ እግዚኣብሔር ቤት መቕደስ ንእግዚኣብሔር ቅቡል ዘይኮነ ነገር ብምንም ተኣምር ክርከብ ኣይፍቀድን እዩ ኣሕዋተይ። ነውሪ። እቲ ነህምያ መቓብር ኣቦታቱ ፈሪሱ እንድሕር ጉህዩ፣ ንሕና ድማ ክንደይ ክንጉህዳእ ዘይግብኣና፣ ምኽንያቱ ናይ መንፈስ ቅዱስ ማሕደሪ ኢና ንሕና። መካበብያ መንደቕ እንድሕር ሕሪቕዎ ሲ ናይ መንፈስ ቅዱስ ማሕደሪ ደኣ እሞ ካልእ ተሰዊእዎ ክንደይ ዘይሓርቕ። ክትባሳጮ ኣለካ እምበር፣ ጽቡቕ ጓሂ ክስምዓካ ኣለዎ እምበር፣ ክንሓርቕ እምበር ይግብኣና። ቅንኣት ቤትካ በልዓኒ ኢልኩ ጎይታ ድንክል ከም ዘበሎ ክንድንክሎ እዩ ዝግብኣና። ናይ ምንታይ መሽኩርኳም እዩ? ኣይተቀባጥረሉን ኢኻ ነገርካ። ናይ እግዚኣብሔር ዘይኮነ ክጽረግ እዩ ዘለዎ፣ ክድንከል ጥራሕ እዩ ዘለዎ። ዝተሓዋወሰ መስዋእቲ ንኣምላኽ ኣየሐጉሶን እዩ። ይሕዋተይ፣ let's work on this። ኣብዚ ነገር እዚ ንስራሕ፣ ንተሃነጽ። ተሃነጹ ይብል ኣሎ፣ ይእዝዘና ኣሎ። ትእዛዝ እዩ፣ ትእዛዛዊ ዓንቀጽ እዩ ኣሕዋተይ። ስለዚ እንታይ እዩ ዝኸውን ዘሎ እንድሕር ኢልና፣ ንግብሪ ስጋ ኣብ መቕደስ ኣምላኽ ዕድል ኣይተሃብዎ እዩ ዝብለና። ብዛዕባ እዚ መንነትና፣ ንስኻትኩም ቤት መቕደስ ኣምላኽ ምዃንኩም፣ ማሕደር መንፈስ ቅዱስ ምዃንኩም ኣይትፈልጡ እንዲኹም ክብል ከሎ፣ ናይ ስጋ ኣይኮንኩምን። ናይ ስጋ ሓሳብ ኣብዚ ክኣቱ የብሉን፣ ኣባና ክኣቱ ኣይግባእን እዩ ዝብል ዘሎ። ምኽንያቱ ግብሪ ስጋ እንታይ እዩ? ግሁድ እዩ ኢልዎ። ግብሪ ስጋ እንታይ እዩ? ግሁድ እዩ። ክንዝርዝሮ ይግባኣና ድዩ ሕጂ? ኣየድልየናን። ፍሉጥ እዩ። ግብሪ ስጋ ግሁድ እዩ። ጽልኢ ኣሎ፣ ዓመፅ ኣሎ። ኣብቲ መንደቕ ክኣቱ ይክእልኒ፣ ኣብቲ መካበቢ ኣምላኽ ክኣቱ ይክእልኒ። ስቕ ኢሉ እዩ ዝጎራፈጥ። ምቹእ ኣይኮነን፣ ምቹእ እምኒ ኣይኮነን። ፍትወት ስጋን ትምኒት ስጋን ምቹእ ኣይኮነን ምስቲ ናይ መንፈስ ነገር፣ መጻርርቲ እዮም ኢልዎም ኣለዉ። ሓዲኦም ክስዕሩ ብግዲ እዩ። እግዚኣብሔር ይመስገን። ኣብታ ቀዳማይ ጴጥሮስ ምዕራፍ 2 ኣይነንብባን ኢና። እዛ ንስጋኹም ቅዱስ መስዋዕቲ ጌርኩም ኣቕርብዎ ዝበለና ኣብ ኣላ፣ ኣብታ ቀዳማይ ቁፅሪ 1 ኣላ፣ ረኣይዋ ኢኹም ኣብ ገዛኹም። እቲ ግብሪ ስጋ ኣብኡ እውን ተጋሂዱ ኣሎ። ናይ መወዳእታ ሓሳብና ክንከይድ ኢና። እግዚኣብሔር ይመስገን። ስለዚ እዚ ህንፃ ኣምላኽ እዚ ብግቡእ ከይህነፅ እንታይ እዩ ዘሸግሮ ዘሎ? ግብሪ ስጋ ኢልና ኦልሬዲ። ግን ብኸመይ እዩ ዘጥቅዓና ዘሎ? እንታይ ዓይነት ብድሆታት እዩ ዘጋጥመና ዘሎ? ጸረ እዛ መቕደስ ኣምላኽ ዝኾነ ነገራት ሲ እንታይ እዩ? ብኸመይ እዩ ኸ ዝመጸና ዘሎ? ብኸመይ እዩ ኸ ዘጥቅዓና ዘሎ? ናይ ርእሰይ ሓሳብ ኣይኮነን፣ ካብ ነህምያ ክንከይድ ኢና። ኣይተርሕቕዋ ኢለኩም ነይረ። ናይ ነህምያ መጽሓፍ ምዕራፍ 6 ብሩኻት። መሰናኽላትን ብድሆታትን ኣሎ። ክትህነጽ ዘይደልያ፣ ክትስራሕ ዘይደልያ ጸላኢ ኣሎ። ዲያብሎስ ኣሎ ኣሕዋተይ፣ ዘራጊ ኣሎ፣ ዘባላሹ ኣሎ። ዲያብሎስ ከዓ ብመገዲ ስጋ እንዳመፀ እዩ ስርሑ ዝሰርሕ። I never seen the devil። ብዓይነይ ርእዮ ይፈልጥኒ ዲያብሎስ። ቃል ኣምላኽ ግን ከም ዘሎ ይዛረብ ኣሎ። ስለዚ ኣብታ ምዕራፍ 6 ዘላ ነህምያ ቁፅሪ 4 ክንከይድ ኢና። እቲ ዘንበብናዮ ዓውደ ንባብ ብምሉእ ሕጂ ክጠቕመና እዩ ማለት እዩ እቲ ስእሊ። ቁፅሪ 4 ቀዳመይቲ ኣፅዋር ናይ ዲያብሎስ ቀዳመይቲ ኣብዚ ህልኽ፣ ህልኽ፣ ህልኽ። ቁፅሪ 4 ንረኣያ። ቁፅሪ 3 ከንብባይ። ኣነ ድማ ኣነስ ዓብዪ ዕዮ ኣዓየ ኣለኹ እሞ ክወርድ ኣይከኣለንን። ስለምንታይ ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እዩ ኢለ ለኣኽኩሉ ይብል። ቁፅሪ 4 ግን ረኣይዎ። እዚ ነገር እዚ ድማ ኣርባዕተ ሳዕ ለኣኸለይ። መን እዩ? ጦብያን ሳምባላጥን። ኣርባዕተ ሳዕ ንዓ ውረድ። ዋ፣ ተወሪደ ዳ ክበኩር እንድዩ። ሓንሳእ ንዓ ውረድ ንዛረብ ክልተ ግዜ ኣይወርድን። ንዓ ውረድ ሰለስተ ግዜ። ኣርባዕተ ግዜ። ኣርባዕተ ጥራይ ግዜ መስለኩም? ኖ፣ ቀጽሉ፣ ራእይዎ፣ ቁጽሪ 5 ንርኣያ። ሽዑ ሳምበላጥ ከምዛ ነገር እዚኣ ክፍቲ ደብዳቤ ኣብ ኢዱ ኣትሒዙ ሓምሳይ ግዜ ግሊኡ ለኣኸለይ። ሓሙሽተ ግዜ። በጃኻ ስራሕኻ ደው ኣብል እኳ እዩ ዝብሎ ዘሎ፣ ብጽቡቕ ዝመስል። እሱ ኸኣ ድብሎ ዘሎ፣ እቲ እንድሕር ናባኻ ክዘራረብ ወሊደ ደኣ እሞ፣ እቲ ዓብዪ ዕዮ፣ እቲ ምህናጽ ቤት ኣምላኽ፣ እቲ መካበብያ ክተርፍ እንድዩ ይብሎ ኣሎ። ኣይገድፈካን እዩ ዲያብሎስ ግን። ስለዚ ቀዳመይቲ ኣጽዋር ነታ ህንጻ ቤት ኣምላኽ ብግቡእ ከይትሰርሕ፣ መቕደስ ኣምላኽ ብግቡእ ከይትሰርሕ፣ ህልኽ ናይ ዲያብሎስ። ህልኽ ኣሎ። ንጎይታ የሱስ ክርስቶስ ርኡይ ጥራይ ሰለስተ ግዜ መጺዎ። ወዲ ኣምላኽ እንተኾንካ፣ ጠሚኻ እንተኾንካ፣ ክብሪ እንተደሊኻ፣ ልዕልና እንተደሊኻ፣ ብዙሕ ግዜ ሽዑ ገዲፍዎ ኸደ ይብል ማቴዎስን ማርቆስን። ኣብ ሉቃስ ግና እንታይ እዩ ዝብል? ንግዚኡ ሓደጎ። ደሓን ንራኸበና፣ ክምለስ እየ፣ ክምለስ እየ። ሓሙሽተ ጥራይ ኣይኮነን ዝመጽእ ዲያብሎስ። ክሳዕ ብህይወት ዘለኻ ይመላለሰካ እዩ። ከይትሰርሕ፣ ከይትህነጽ፣ ከይትስውእ መስዋዕቲ ማለት እዩ። ዘራግሎ። መልክዑ እንዳቐያየረ ማለት እዩ። ስለዚ ኣባና ብምንታይ መልክዕ ድመጽእ? ኣብ ሓሳባትና፣ ኣብ ከባቢና፣ ኣብ ሓሳባትና 10 ግዜ ይመጽእ። የጨንቐካ። እንታይ እዩ ዝኸውን ዘሎ ትብል? ብኡ ጥራይ ክትተሓዝ ዝገብረካ። ኣብ ክንዲ በቲ ዕዮ ኣምላኽ ከመይ ጌርካ ትዓቢ፣ ከመይ ጌርካ ትወጽእ ክንዲ ትሓስብሲ፣ ኩሉ ግዜስ ኣነስ ዘይጠቅም፣ እንታይ እዩ ነገረይ ናተይሲ? በቃ ክሕዘካ። ኣምላኽ ደንበር ንዓይሲ ይደልየኒ እዩ? ዋ። ሕሩይ ኣምላኽ ተባሂልካ እንዲኻ፣ ተወዲ እንዲ ኣምላኽ እኮ ኣይተዓሰሉን እዩ ውህበቱ። ሕሩይ እኮ ኢኻ፣ ሕሩይ ወለዶ ተባሂልና ኢና። ስለዚ ድምፂ እግዚኣብሔር ኣይኮነን ኣብ ኣእምሮና ዝመላለስ ዘሎ፣ ድምፂ ዲያብሎስ እዩ። ይሕዋተይ፣ ኣብ ከባቢኹም ከዓ ይዘውር ኢልዎ። እንታይ ደልዩ? መእተዊ። እንታይ ደልዩ? መርገፂ እግሪ፣ ንእሽተይ መርገፂ እግሪ። ፉትሆልድ ይብልዎ ጸዓዱ። ፉትሆልድ። ከምዚ ገሌና ሕማቕ ተኻረይቲ ጥራይ የእትውን እምበር ምስ ኣተኹ ዝገብራ ባዕለ ይፈልጣ። ኣይወፅእን እየ ክብሎም እዩ ዝብል ተኻራይ ምሽ ኣሎ። ሸገርቲ ተኻረይቲ ኣለና ገሌና። ጥራይ መእተዊ ይሃቡኒ ጥራይ። ጥራይ ኣብዛ ህይወታ ዕድል ትሃበኒ እዛ ሰብ እዚኣ። በቃ መእተዊ እዩ ዝደሊ። ከምዚ ናይ ፍልሖ ነገር እዩ። ዕድል ኣይትሃብዎ ይብለና ቃል ኣምላኽ ኣሕዋተይ ብሓፂሩ። እግዚኣብሔር ዕድል ኣይትሃብዎ ይብለና። ንሰይጣን እንታይ ግበርዎ? ተጻረርዎ። ነቲ ብሓሳብ ዝመጽእ ኣብ ዙርያ ዝዘውር ዘበለ ብመልክዑ ዝቕይር ዘበለ ኩሉ ክንደይ ግዜ ይመላለስ ብዘየገድስ ብሽም የሱስ ክርስቶስ ክንድንክሎን ክንቃወሞን ጥራሕ እዩ ዘለና። ኢንተርቴይን ክንገብሮ ከነዘናግዖ የብልናን፣ ክንሓስቦ እውን ኣይግባአናን እዩ። ንምንታይ መሲልኩም ዕድል ዘይትህቦ? ዕድል ተሂብካዮ ዲያብሎስ ዝመላለሰሉ ምኽንያት ይፈልጥ እዩ። ካብ ተመክሮኡ ይፈልጥ እዩ። ኣብ ሰማይ ኣይቀናዓቶን፣ ጻሕ ኢሉ እዩ። እስኪ ኣብ ምድሪ ክፍተን እየ ኢሉ ድማ ኣብ ገነት ኤደን ምስ ኣዳምን ሂዋንን ፈቲንዋ እያ። ቀኒዓቶ ዶ ኣይቀናዓቶን? እ? ቀኒዓቶ እያ። ዋ፣ ኣብዚ እኳ ኢና ዘለና። ኣብ ምድሪ እኳ ኢና ከርተት ንብል ዘለና። ኣብ ገነት ኤደን እኮ የለናን። ቀኒዓቶ እያ። ስለዚ ዲያብሎስ ዝመላለሰሉ ምኽንያት ኣለዎ። ካብ ተመክሮኡ ኣብ ገሊኡ ይቐንዖ እዩ፣ ኣብ ገሊኡ ኸ ኣይቀንዖን እዩ ኣሕዋተይ። ተመክሮ ኣለዎ። ኣብ ነቢ ሳምሶን ቀኒዕዎ እዩ። ቀኒዕዎ። ሰለስተ ሓንሳእ ክልተ ሻዕ ሰለስተ ግዛዕ ብደሊላ ገይሩ እንታይ ገይሩ እዩ? ተመላሊሱ እዩ። ሓይሊ ካበሎ፣ ሓይሊ ካበሎ፣ ምስኣ ኸዓ ጥቕሚ ጥቕምላ፣ ንእሽተይ ጥቕሚ። ልቢ ሰብኣይ ካብ ቀረባ እያ። ቀላል እያ። ጥቕሚ እንዳረኣየ፣ ጥቕሚ እንዳረኣየ ናብዛ ጉድጓዱ፣ ናብዛ ዑረቱ። ስለዚ ካብ ተመክሩ ይፈልጥ፣ ይቐንዖ እዩ። ኣብ ናይ ኣምላኽ ሰብ ኢዮብ ከዓ ፈቲኑ እዩ። ክንደይ ግዜ? ዋ፣ ክንደይ ኢልና ክንቆፅሮ? ብንብረትካ፣ ብትሕዝቶኻ፣ ብደቅኻ፣ ብሰበይትኻ፣ ብስጋኻ፣ ብኣካልካ፣ ብኹሉ ይመፀካ እዩ። ህልኸኛ እዩ። That is what he does። ካልእ ስራሕ የብሉን። ጽቡቕ ምህናጽ የብሉን። ምዝራግ ጥራሕ ይስርሑ። ንዲያብሎስ ዕድል ጥራሕ ኢና ከይትቦ ዘለካ እምበር፣ ክንከልኦ ዘለና እምበር፣ ተኣትዩ ንምውፅኡ ከቢድ እዩ። ስለዚ ኣብ ገለ ሰባት ይቐንዖ እዩ። ኣብ ውልቀ ሰባት ኣብ ገሌና ይቐንዖ፣ ኣብ ገለ ሓዳራት ይቐንዖ እዩ። ዝርግ የብላ። ኣብ ሓዳር ይቐንዖ እዩ ገሊኡ፣ ኣብ ገለ ማሕበራት ይቐንዖ እዩ። ብትንትን የብላ፣ ብትንትን የብላ። እዛ ተኣኪባ ካብ ክንደይ ጸበባ ደም የሱስ ክርስቶስ ተዓዲጋ ዝመጸት ማሕበር ንኣምላኽ ብሓደ ተኣኪባ ከተምልኽ ዝግባኣሲ ብትንትን ኣእትላ። ኣብ ገሊኡ ይቐንዖ እዩ ኣሕዋተይ። Let's be honest፣ ሓቂ ንዛረብ። ኣብ ገለ ሓዳር ይቐንዖ እዩ። ኣብ ክንዲ ምስ ጦብያን ሰንባላጥን ኣይኮንካን ትዋጋእ፣ እቲ ብድሕሪኦም ዘሎ መንፈስ እዩ። ኣይዕረቕን እየ ዝብል ኣብ ሓዳር እንተ ደኣ ኮይኑ ናይ መን መንፈስ ምዃኑ ኣለልይዎ። ከነልዮ ይግባኣና እዩ። ብውልቂ እውን እንተኾነ ናብ ቤት ኣምላኽ ከይደ እሞ እንታይ ክረክብ እየ፣ ኩሉ ግዜ እንታይ ኣሎ ዝብል እንተ ደኣ ኮይኑ፣ ኖ፣ ኣብ ቤት ኣምላኽ ውዳሰን ኣምልኾን ኣሎ። ካልእ ትረፍ፣ ካልእ ትረፍ። እንታይ ዲና ክንብል ጸኒሕና? ስልጡን ኢኻ፣ ግኑን ኢኻ፣ ዓብዪ ኢኻ እንዲና ክንብል ጸኒሕና። እግዚኣብሔር እኳ እዩ ክኸብር ጸኒሑ። ብውልቂ ከይድካ ይከድካ ኩሉ ሓደ እዩ ዝብል፣ ኖ፣ ድምፂ ዲያብሎስ። ስለዚ ኣጽዋር ውግእና ንምፍራስ ጽኑዕ ዕርድታት ዲያብሎስ ብርቱዕ እምበር ስጋዊ ናይ ስጋ ኣይኮነን ማለት እዩ እቲ ጉዳይ። ሓደ ኸዓ ብርቱዕ ኢልዎ ኣሎ። ስለዚ ዋላ ይመላለስ ዲያብሎስ 10 ግዜ እቲ ኣጽዋር ውግእናስ ብርቱዕ እዩ። እንታይ ደኣ ክኸውን የብሉን፣ ስጋዊ ኣይኮነን። ስለ ዝኾነ ስጋዊ ነገር ክሕወሶ ግን የብሉን። ጦብያን ሰንበላጥን መጺኦም እንስ ከይደስ ቅትል ዶ ከብሎም ኣይበለን። ሰብ እዚ ኣይረኣና፣ ኣይሰማዕና፣ ኣየንበብና። ጭፍለቕ ጭፍለቕ ዶ ከብሎም ኣይበለን። ስልካ ኢኻ ስራሕ ትሰርሕ ኣብ ቤት መቕደስ ኣምላኽ ኣይትጓራፈጥን ኢኻ። ተጸሪቡ ዝመጸ ይመስል ነህምያ። ካልኣይ ኣጽዋር፣ ኣጽዋር ሓሶት ኣሎ። ቁጽሪ 5 ንርኣያ ኣሕዋተይ፣ ምስኣ ተታሒዛ ኣላ። ቁጽሪ 6 ክወስደኩም፣ ሶሪ። ኣጽዋር ሓሶት ኣሎ። ኣብዚ ከምዚ ዝብል እተጻሕፈ ነበረ፣ ንስኻን ኣይሁድን ክትሽፍቱ ትሓስቡ ከም ዘለኹም፣ እዚ ዘረባ እዚ ኣብ ኣህዛብ ተሰሚዑ ኣሎ፣ ጋሹም ከኣ ይብል ኣሎ። ምእንቲ እዚ ድማ መካበብያ ትሰርሕ ከም ዘለኻ፣ ንስኻ ንጉሶም ክትከውን ከም ዝደለኻ ይበሃል ኣሎ። ተባህለ እንዴ? ይበሃል ኣሎ። ከምዚ ይበሃል ኣሎ። ጋሹም ከምዚ ይብል ኣሎ። ንስኻ ኣይትጠቅምኒ ኢኻ ይበሃል ኣሎ። ንስኻትኩም ዶ ኣበይ ክትበጽሑ ይበሃል ኣሎ። ድምፂ ዲያብሎስ። ስለዚ ቃል ኣምላኽ ክዛረብ ከሎ ብዛዕባ ዲያብሎስ እንታይ ኢልዎ? ዲያብሎስ ኣቦ ሓሶት ኢልዎ። ሓሶት። ንሕና መቓድስ ኣምላኽ ኢና ስቲል። ንሕና ቤት እግዚኣብሔር ኣምላኽ ኢና። ንሕና ሕሩይ ህዝቢ ኢና። ንሕና ዘምለጥና ህዝቢ ኢና። ሓሶት ይበሃል ኣሎ። ንጉስ ክትከውን ደሊኻ ይብል ኣሎ። ከመይ ገይሩ ንጉስ ክኸውን? ሓሶት ይበሃል ኣሎ። እንዳስቶ ይበሃል ኣሎ። ከምዚ ይበሃል ኣሎ። ወረ እዩ፣ ከውድቐካ እዩ። ከይትሃንጽን ከይትህነጽን እዩ። ከይትውድስ እዩ ናይ ዲያብሎስ ኣሰራርሓ። ስለዚ ኣሕዋተይ ድምፂ ዲያብሎስ ኣይንስሕቶን ይብል። ፍሕሶ ዲያብሎስ ከነልዮ ይግባአና እዩ። ዕድል ኣይንሃቦ። ሕጂ እውን ኣጽዋር ውግእና እንታይ ክኸውን ደሎ? ኣብ ሓቂ ደው ምባል፣ ኣብ ጸሎት ከዓ ደው ምባል። ቁጽሪ 8ን 9ን ኣባያ ዘላ ኩሉ ኣብኡ ኣሎ ናይ እግዚኣብሔር ነገር። ይገርመካ እዩ። ቁጽሪ 8 ንርአ ዘሊልና። ሽዑ ኣነ ካብ ልብኻ ዘንቃሕካዮ እዩ እምበር እዚ ነገር እዚ ከምዚ ንስኻ እትዛረቦ ዘለኻ ኣይኮነን ኢለ ለኣኽኩሉ። ካብ ልብኻ እንታይ ዝገበርካዮ? ዘንቃሕካዮ እዩ። ባዕሉ ፈጠራ እዩ። ንጉስ ክትከውን ደሊኻ ትብለን ዘለኻ ካብ ልብኻ ዘንቃሕካዮ እዩ። ልቢ ወለድ እዩ። ትምህዝ ኢኻ ዘለኻ፣ ትሕሱ ኢኻ ዘለኻ። ምኽርኻ ድማ ይፈልጦ ኢሉ። እንድሕር ቀጺልና ኣንቢብናያ ቁጽሪ 8 ከምዚ ትብል። ቁጽሪ 9። ስለዚ እዚኣ ቁጽሪ 8 ኣመልኪተ እንታይ እዩ ዝበሃል ኣሎ? ሓሶት እዩ ይበሃል ኣሎ ተይልካ ኣብ ሓቂ ደው ምባል። ኣብ ሓቂ ደው ምባል። እንታይነትካ ትፈልጥ ኢኻ። ድኸም በርትዕ ብዘየገድስ መቕደስ ኣምላኽ ምዃንካ፣ ሕሩይ ወለዶ ምዃንካ ትፈልጥ ኢኻ። ኣብቲ ሓቂ ደው በል። ዝመጽእ ወረ ግጠሞ ይበሃል ኣሎ። ኣንቂልካ ኢኻ። ኣነ ከምኡ ኣይኮንኩን። ኮንፊደንስ፣ ርእሰ ተኣማንነት። ብዝበሉኻን ዘይበሉኻ እንተኾይኑ ነታ ቤት ይደፍኣት ንፋስ ራዕ ትብል ማለት እዩ። ስለዚ ቀዳማይ ኣፅዋር ውግእና ከምኡ ምስኦም ዘይኮነሲ ሓቂ ምዝራብ እዩ። ቁፅሪ 9 ከዓ ጸሎት ኣላታ ምስኣ ግን ኣብ ሓቂ ደው ምባል ጥራይ ኣይኮነን። ቁፅሪ 9 ከመይሲ እቲ ዕዮ ከይዕየ ኣእዳዎም ክደኽማ እየን እሞ ነቲ ዕዮ ክሓድግዎ እዮም እናበሉ ኩላቶም ከሰንብዱና ደልዮም እዮም። ሕጂ ኸ ዎ ኣምላኽ ንስኻ ኣእዳወይ ኣጽንዕ። ኣምላኽ ይባረኽ። ኣምላኽ እዩ ደጽንዓካ። ስለዚ ወረ ነቲ ሓቂ፣ ሓቂ ደው ስለ ዝበልካ ጥራይ ኣይኮነን። ሓቂ ደው ትብል ናብ ኣምላኽ ድማ ትጠርዕ እምበር፣ ኣበየሎ እስኪ መረጋገፂ ምፅእ፣ ንጉስ ከም ምዃኑ እስኪ ኣርእየኒ እንድሕር ኢልካዮ ኣብ ናቱ መስመር ኣቲኻ ስራሕኻ ኸ ደው ከተብል ኢኻ ማለት እዩ። ስለዚ ኣብ ቅድሚ ኣምላኽ ኢኻ ደው ትብል። ብውልቂ ይኹን ብሓዳር ይኹን ብማሕበር ደረጃ ይኹን ድኾነ ነገር ክመፅእ ከሎ ኣብ ቅድሚ እግዚኣብሔር ኢና ደው ንብል ኣሕዋተይ። ብስጋ ኣይንዋጋእን ኢና፣ መንፈሳውያን ኢና። ኣይንዋጋእን ኢና። ምስ ሓውና ምስ ሓፍትና ምንም ጸገም የብልናን። ምስ ስጋ ጸገም የብልናን። ኣይኮነን ዶ ንሕናሲ ምስቶም ኣብ ደገ ዘለዉ እኳ ጉዳይ የብልናን። ምስቶም ጦብያን ሰበላጥን ዘለዉ ኸማን ጉዳይ የብልናን። ሃሌሉያ፣ እግዚኣብሔር ይመስገን። ሃሌሉያ። ዎ ኣምላኽ ንስኻ ኣእዳውና ኣጽንዕ። እግዚኣብሔር ይመስገን። መወዳእታ ሓንቲ ቃል ክብል፣ ሳልሳይ ኣጽዋር ጸላኢ ጸረ እዛ ቤት ኣምላኽ እንታይ? ኣጽዋር ፍርሒ፣ ናይ ፍርሒ ነገር ከዓ ይሰደልካ። ምፍርራሕ ዲያብሎስ፣ ተሃዲድ ፍርቂ ሓይሊ ድዩ እዮም ዝብልዎ? ህዳ ኣሎ። ከም ዝጓስም ኣንበሳ ኮይኑስ ኣብ ዙርያኹም ኣሎ። ዝጓዝመላ ዘሎ ምኽንያት ይፈልጥ እዩ። ገለ በቲ ድምፂ ጥራይ ሰንቢዶም ካብቲ ስራሕ ዝወፁ ከም ዘለውስ ዲያብሎስ ካብ ተመክርኡ ፈሊጥዎ እዩ ማለት እዩ። ኩሉ እኳ ኣይፈልጥን እንዲ፣ ግን እምባሕ ክብል እየ እሞ ገለ እስኪ ድሃድሙ እንተተረኽቡ። ኩሉ ግዜ ንነብሰይ ኣብ ኣእምሮይ ዝሓስብ ሲ፣ እቶም ኣእምሮና ዘይሓስቦ ነገር የለን እንድዩ። ከምዚ ኣፅዋር ሒዞም ብድንገት ኣብዚ መፂኦም እስኪ ሕጂ ኢየሱስ ክትብል ሰብ ክርኤ እንተ ዝብለናስ ይብል ንነብሰይ ደው ደኾን ምበልኩ ይብል። እስኪ ኢየሱስ ትብል እስኪ ክርኤ፣ ኢየሱስ ዘይብል በዚ ኣይውፃእ እንተ ዝብሉ ሲ ይለስ ንነብሰይ ይሓስብ። ግና ግን ካብ ርእስኻ ኣይኮነን። እታ ክትገብራ ዘለካ በታ ስዕ ኣእዳወይ ኣጽንዕ፣ ጎይታየ ርድኣኒ፣ ሓግዘኒ፣ ኣውፃኒ። ቀደም ንእሽተይ ከለኹ ዋ፣ ከርየ ደው ክብል እየ ኢኻ ትብል። ኣይኮነን፣ ሓዋርያት እኳ ደው ደይበሉ። ህድማ እምበር፣ ህድማ እምበር። ገሊኦም ከዓ ብስጋ ፈቲኖም በዓል ጴጥሮስ ኣብቲ መጀመርያ እዝኒ ቆሪፆም። ኣይከውን እዩ፣ ከኣስሩኻ እዮም። እግዚኣብሔር ይመስገን ኣሕዋተይ። ስለዚ ምፍርራሕ ኣሎ። ካበያ ቁፅሪ 10ን 13 ናይ መወዳእታ እዚኣ ክነንብብ ኢና። ቁፅሪ 10ን 13 ነህምያ ኢና ምዕራፍ 6 ኣብቲ ሒዝናዮ ዘለና። እቲ ናይ መወዳእታ ኣፅዋር እንታይ እዩ? ፍርሒ፣ ምፍርራሕ። ኣነ ኸ ናብ ቤት ሽምዓያ ወዲ ደላያ ወዲ ምሄጣኤል ኣተኹ። ንሱ ድማ ተዓጽዩ ነበረ እሞ ናብ ቤት ኣምላኽ ናብ ውሽጢ መቕደስ ብሓደ ንራኸብ፣ ክቐትሉኻ ክመጹ እዮም። እወ ብለይቲ ክቐትሉኻ ክመጹ እዮም እሞ ደገ ቤት መቕደስ ንዕጸዎ በለኒ። ኣነ ኸ ከማይ ዝበለ ሰብኣይ ዶ ይሃድም? ከማይ ዝበለስ ምእንቲ ክድሕን ኢሉ ናብ መቕደስ ዝኣቱ መን እዩ? ኣነስ ኣይኣቱን በልኩ። ጦብያን ሳምበላጥን ደኣ ንሱ ከፍርሃኒ እሞ ፈሪሐ ሓጢኣት ክገብርን ንዓይ ክፉእ ከውርዩለይን ከላግጹለይን ኢሎም ዋጋ ሂቦሞ ብገንዘብ ሓቢሎሞ ይንበየለይ ኣሎ እምበር ኣምላኽ ከም ዘይለኣኾ ኣስተውዓልኩ። እቲ ሓቂ ደው ትብሎ እንታይ እዩ? ካብ ኣምላኽ ኣይኮነን እዚ። እዚ ምፍርራሕ ክቐትሉኻ እዮም፣ ኣምላኽ ክትመውት ኢኻ ይበሎን። ክሰልጠካ ኢሉ እዩ ካብ ኢራን፣ ካብ ፐርሽያ፣ ካብ ሱዛን ኣምፂዎ እግዚኣብሔር። ቃል ኣለዎ ኣሕዋተይ። ክትሰርሓ ኢኻ ክቐንዓካ እዩ ተባሂሉ እዩ። እግዚኣብሔር ይመስገን። ኣብ መንጎ ኣትዩ ግን ክትመውት ኢኻ ዝብለካ ኣሎ። ድምፂ መን እዩ? ድምፂ እግዚኣብሔር ሓንቲ እያ። ክትድሕን ኢኻ፣ ክትወፅእ ኢኻ፣ ክትስዕር ኢኻ እዩ ዝብል እግዚኣብሔር። ድምፂ ዲያብሎስ ተሰሚዕኻ ግና ኣብ ምድረ በዳ ከም ዕብራውያን ትተርፍ። ድምፂ ኣባጊዐይ ድምፀይ ይሰምዓ፣ የለልያ፣ ይፈልጣ። ክትመውት ኢኻ፣ ኣይትጠቅምኒ ኢኻ፣ ተስፋ የብልካን ዝብል ካብ እግዚኣብሔር ኣይኮነን። እግዚኣብሔር ክትስእ ኢኻ እዩ ዝብል። እግዚኣብሔር ኩሉ ግዜ ዕላሙ ሓንቲ እያ፣ ሓንትን ሓንትን እያ፣ ንላዕሊ። እንደ ንስር ወደ ላይ ዲኹም ኢልኩሞ? ናይ እግዚኣብሔር ምኽሪ ሓንቲ ግዜ፣ ኩሉ ግዜ ንሰብ ንወዲ ኣዳም ካብ ሓመድ ኣልዒሉ ኣብ በረኽቲ ምቕማጥ እዩ። ኣምላኽ ይመስገን። ከምዚ ዝበለ ኣምላኽ ኣበይ ትረክብ? ኣይትረክብን ኢኻ። እግዚኣብሔር ይመስገን። ፈሪሕኻ እንታይ ኢኻ ትገብር? ሓጢኣት ትገብር። እንታይ እቲ ሓጢኣት ኣብዚ? እንድሕር ፈሪሑ፣ እንድሕር ተሓቢኡ፣ ካብቲ ዕዮ ይበኩር። መካበቢ ኣይስራሕን፣ ደጌታት ኣይቀውምን። ዕዮ እግዚኣብሔር ደው እንድሕር ኣቢልካ ሓጢኣት እዩ። ሓጢኣት ንሕና ድመስለና ስርቂ፣ ሓሶት፣ ዝሙት፣ ምትላል ገለ ጥራሕ እዩ ድመስለና። ካብ ዕዮ ኣምላኽ እንድሕር ኣብኪርካ ሓጢኣት እዩ። መቕደስ ኣምላኽ ዶ ክትውድስ ኣይግባእን እዩ? ካብ ውዳሰ ደው ዝበለት እኮ ደይ ትሰርሕ ፋብሪካ ኣይትሰርሕን እያ። ደይ ትሰርሕ ፋብሪካ ኣይትሰርሕን እያ። ምህርቲ የብላን። ቤት መቕደስ ኣምላኽ ኩሉ ግዜ ክትውድስ እያ ተጸዊዓ። ስለዚ ንሕና መቕደስ ኣምላኽ ኮይና ኩሉ ግዜ ክንውድስ፣ በጊዜውም አለ ጊዜውም ይብል ዘማረይ፣ ብግዚኡን ብዘይ ግዚኡን። እንድሕር ካብዚ ደው ኣቢልካ ሓጢኣት ጌርና ኣለና ማለት እዩ። ሓጢኣት ማለት ክትገብሮ ዝግባኣካ ነገር ዘይምግባር ማለት እዩ። ታርጌት ምስሓት ማለት እዩ። እቲ ስርወ ቃሉ ማለት እዩ። ካብ ኣምላኽ ከም ዘይተላእኸ ኣስተውዓልኩ ኢሉ። ብገንዘብ ብጉቦ እዩ ተላኢኹ። እግዚኣብሔር ይመስገን። ግናኸ ኣብኣ ኣይተወደአትን። ቁፅሪ 14 ረኣይዋ። ኣብ ሓቂ ደው ኢሉ ኣሎ፣ ናይ ኣምላኽ ድምፂ ይኮነን ኢሉ ኣሎ፣ ግን ብጸሎት ከሰንያ እዩ። ረኣይዎ፣ እዚ ናይ ኣምላኽ ሰብ ብጸሎት ከሰንያ እዩ። ሕጂ ኸ ዝገርም እኮ እዩ። ነህምያ ቁፅሪ 14 እያ። ወኣምላኸይ ንጦብያን ንሳምባላጥን ንኖኣድያ ነቢይትን ነቶም ዝተረፉ ዘፈራርሁኒ ነቢያትን ብዛዕባ እዚ ግብሮም እዚ ዘክሮም። ናብ እግዚኣብሔር እዩ ዘቕርብ ዘሎ ጉዳዩ። ዘክሮ ዝገብርዎ ዘለዉ ዘክሮ እግዚኣብሔር። ባት ሚንስ እንታይ ዝብል ዘሎ? የሕሊፈ ይበካ ኣለኹ። በዓለይ ኣይገጥሞኒ፣ ብስጋይ ኣይገጥሞኒ፣ ኣይበኣስኒ፣ ንዓኻ የሕሊፈ ይበካ ኣለኹ። ነገር ጉዳይ ሰንበላጥን ንዓኻ ሂበካ ኣለኹ። እዚ ጽቡቕ ጸሎት እዩ። እንታይ እዩ ማለት እዩ ዘርኢ መሲልኩም? ሳረንደር፣ ኢድካ ምሃብ፣ ዓቕሚ ከም ዘየብልካ። ጎይታ ክዛረብ ከሎ እንታይ ኢልና? ብዘይ በኣይ ሓንቲ እኳ ክትገብሩ። ስለዚ እንተፈተና እኮ ክንወድቕ ኢና። ስለዚ ናብ ኣምላኽ ምቕራብ፣ ዘክር፣ እግዚኣብሔር ንጸላእተይ ረኣዮም ምባል እንተዘይኮይኑ፣ ኢድካ ምሃብ፣ ምንብርካኽ፣ ምስጋር እንተዘይኮይኑ፣ the minute ብኣፍካን በእዳውካን ዝሰንዘርካ፣ you are failed፣ ተሳዒርና ኣለና ማለት እዩ። ሃሌሉያ፣ እግዚኣብሔር ይመስገን። ኣእዳወይ ያጽንዕ። ኣምላኽ ይመስገን። እግዚኣብሔር ናይ ዓወት ኣምላኽ እዩ። ናይ ዓወት ኣምላኽ። ቁፅሪ 15ን 16ን ነንብበን በኣ ንውድእ። እቲ መካበብያ ካብ ወርሒ ኤሊል ብመበል 25 መዓልቲ ብ52 መዓልትን ተፈጸመ። እቲ መካበብያ ካብ ወርሒ ኤሉል ብመበል 25 መዓልቲ ብ52 መዓልቲ ተፈጸመ። ኮነኻ ኩሎም ጸላእትና ምስ ሰምዕዎ ኣብ ዙርያና ዝነበሩ ኩሎም ህዝብታት ፈርሑ። እቲ ፍርሒ ተገልቢጡ። እቲ ህዝቢ ፈሪሑ። እዚ ዕዮ እዚ ብሓገዝ ኣምላኽና ከም እተፈጸመ። ሃሌሉያ። ንኣምላኽ ክብሪ ምሃብ። ከም እተፈጸመ። እዚ ዕዮ እዚ ብሓገዝ ኣምላኽና ከም እተፈጸመ ፈለጡ እሞ ኣብ ኣዒንቶም ሕልንኦም ዓረቦም። ኣምላኽ ይመስገን። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እቲ ፍርሒ ተገልቢጡ። ኣነ ነህምያ ሰሪሐዮ ኣይበለን። ብሓገዝ ኣምላኽና ከም ተፈጸመሲ ብግብሩ ኣመስኪሩ፣ እቶም ህዝቢ ኸ ኣመስኪሮም። እቶም ህዝቢ ባዕሎም መስኪሮም። ስለዚ ሕልኖም ዓሪብዎም። እግዚኣብሔር ሰናይ እዩ። ኣጀሚሩ ዘወድእ ኣምላኽ እዩ። ንነህምያ ኣጀሚሩ ኣወዲእዎ። ንእዝራ ኣጀሚሩ ኣወዲእዎ። እግዚኣብሔር ምስኡ ንዝጠበቑ ንኹሎም የጀምሮም፣ የወድኦም ኢኻ። ሕፅር ዝበለ ጸሎት ንጸሊ ንወድእ። እግዚኣብሔር ይመስገን። ሃሌሉያ። ነቲ ዝምዕደኒ ኣምላኸይ ይባርኾ ይብል ቃልካ እግዚኣብሔር። ነቲ ዝጸርበና ዝሃንጸና ቅቡል፣ ኣባኻ ቅቡል ዝኾነ መንፈሳዊ መስዋዕቲ ከነቕርብ ዝረድኣና ዘሎ ቃልካ ነመስግኖ እግዚኣብሔር። ህያው ዝኾነ ቃልካ፣ ዝሃንጽ ቃልካ፣ መንፈስ ዘለዎ ቃልካ፣ ዘበርትዓና፣ ዝረድኣና፣ የእዳውና ዘጽንዕ እግዚኣብሔር ስምካ ይባረኽ። ኣምላኽና ተመስገን። እግዚኣብሔር ኣምላኽ ተመስገን። በይንና ክንከውን ዘይተሓድገና እግዚኣብሔር ተመስገን። በይንኹም ኣይኮንኩምን ዝበለ ኣምላኽና እስኪ ንባርኮ። ተወደስ ብእግዚኣብሔር ኣምላኽ ተወደስ። እስኪ ካብ መቓድሱ እስኪ ምስጋና ይውጻእ፣ ኣምልኾ እስኪ ይውጻእ፣ እልልታ ይውጻእ ንእግዚኣብሔር ኣምላኽ። ስራሕና እስኪ ንስራሕ ንእግዚኣብሔር ንባርኮ። መቓድሱ እስኪ ይባርኮ ንእግዚኣብሔር፣ ይወድሶ። እንታይ ከይሕዘኒ እስኪ ንበል። እንታይ ከይሕዘኒ? መስዋእቲ ከቕርብ እየ፣ መስዋእቲ ከቕርብ እየ። ኣብ ኣምላኸይ ቅቡል ዝኾነ መስዋእቲ ከቕርብ እየ። ንእግዚኣብሔር ክውድስ እየ፣ ስቓይ ክብልን እየ፣ ክዛረብ እየ፣ ክእውጅ እየ፣ ክነግር እየ፣ ክዕልል እየ። ኦ ሃሌሉያ፣ ሃሌሉያ። እቲ ሓያል ምሳይ እዩ፣ እቲ ጅግና ምሳይ እዩ፣ እቲ ብርቱዕ ምሳይ እዩ። ኣምላኽ ሰማይ ምሳይ እዩ። ኣምላኽ ሰማይ ከቕንዓልና እዩ። ንሕና ባሮቱ ድማ ተሲእና ክንዓዪ ኢና። ኣምላኽ ሰማይ ክረድኣና እዩ። ኣምላኽ ሰማይ ከተስኣና እዩ። ኣምላኽ ሰማይ ክሰርሓና እዩ፣ ክሃንጸና እዩ፣ ክሕግዘና እዩ። ስቕ ኢሉ ኣይክርእየናን እዩ። መወዳእታና ክጽብቕ እዩ። እግዚኣብሔር ሰናይ እዩ። ሃሌሉያ። እግዚኣብሔር ተመስገን። ብሽም የሱስ ንባርኸካ። ኣሜን። ክብሪ ንኣምላኽ ይኹን። ስለ ዝጸናሓና ግዜ ንኣምላኽ ነመስግኖ። እግዚኣብሔር ይመስገን። እስከ ምናልባት ኣጋይሽ እንተለኹም፣ ንጎይታ ድማ ከም ግሊ መድሓኒኹም ክትቅበሉ እትደልዩ እንተለኹም፣ ሜትኩም ናበይ ከም ትኸዱ ዘይትፈልጡ እሞ፣ እቲ ናይ ምሕረት ኣምላኽ ከኣ ኣእዳዉ ዘርጊሑ ይጽበ ኣሎ። እግዚኣብሔር ይመስገን። ሃለሉያ። እስከ ምናልባት ጎይታ ክትቅበሉ ትደልዩ እንተለኹም፣ እታ መዓልቲ ምድሓን ሕጂ እያ እዩ ዝብል ናይ እግዚኣብሔር ቃል። ስለዚ ናብ ቤት እግዚኣብሔር ምምጻእኹም ዘይተረፈ ንጎይታ ተቐቢልኩም ህይወት ሒዝኩም መታን ክትከዱ እዚ ዕድመ እዚ ይዕድም። ምናልባት ንጎይታ ክቕበል ዝደሊ ብወለንትኡ ባህ ኢልዎ እንተሎ የእዳዉ የልዕል እሞኒ ክንጽልየሉ ጥራይ ኢና። እሺ፣ ይርኢ ኣለኹን ኩልና ብጎይታ ኢና ማለት እዩ። እግዚኣብሔር ይመስገን። እግዚኣብሔር ይባርካ ተሻወይ። እስከ እግዚኣብሔር ይባርካ ንበሎ። እግዚኣብሔር ጸግኡ የብዝሐልካ። እግዚኣብሔር ይመስገን። ክብሪ ንኣምላኽ። እሺ፣ ወርሓዊ እግዚኣብሔር ይመስገን ድራር ጎይታ ብሓባር እንወስደሉ መዓልቲ እዩ። በዚ ድማ ንኣምላኽ ነመስግኖ። እግዚኣብሔር ይመስገን። ክብሪ ንጎይታ ይኹን። ናይ እግዚኣብሔር ቃል ኣብ ወንጌል ማቴዎስ ምዕራፍ 26 ዘሎ ሓሳብ ካብኡ ከንብብ እሞኒ ድሕሪኡ ሓቢርና ናብቲ ስርዓት ክንሓልፍ ኢና። ኣብ 26፣ ካብ 26፣ ቁጽሪ 26 ንድሕሪት ከምዚ ይብለና። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም፣ "እዚ ስጋ እዩ፣ ውሰዱ፣ ብልዑ" በሎም። ጽዋእ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ፣ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ።" መዝሙር ምስጋና ምስ ዘመሩ ናብ ደብረ ዘይቲ ደየበ ይብለና ናይ እግዚኣብሔር ቃል። እግዚኣብሔር ይመስገን። ኣብዚ ብጣዕሚ ወሳኒ ዝኾነ ቃል፣ ከምቲ ኩሉ ግዜ እንብሎ፣ እዚ ድራር ጎይታ ስራዕ ከሎ ማለት እዩ። "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ" ኢልዎም ጎይታ። እግዚኣብሔር ይመስገን። ድሕሪ ተወሰነ መዓልቲ ናብ መስቀል ዝኸደሉ እዋን ስለ ዝኾነ፣ እዚ ሕጂ እንገብሮ ዘለና ነቲ ድኸውን ድገልጽ እዩ፣ ወይ ከዓ ነቲ ድሕሪ ተወሰነ መዓልታት ዝኸውን ዝገልጽ እዩ ክብሎም ከሎ ንርኢ ማለት እዩ። እግዚኣብሔር ይመስገን። ስለዚ ነፍሲ ወከፍና ብሕድገት ሓጢኣት ተማሕርና፣ ብሕድገት ሓጢኣት፣ ሕድገት ሓጢኣት ዝረኸብና፣ ውሉድ ኣምላኽ ዝኾንና፣ ደም የሱስ ክርስቶስ ዝኸፈለልና፣ ዝተኸፍለልና ምዃኑ እዚ ፈሊጥና፣ ብሓቂ ነፍስና ተረዲእዋ ክንወስዶ ከለና ትርጉም ይህልዎ ኣብ ህይወትና ማለት እዩ። እግዚኣብሔር ይመስገን። ካልእ ድማ እዚ ሕድገት ሓጢኣት እዚ ቤተሰብ እዩ ሰሪሑ። እግዚኣብሔር ይመስገን። ኣምላኽሲ ከምቲ ዝሓለፈ ሰንበት ተማሃርናዮ፣ ኣምላኽ ሰብን ሰብን ዓሪቑ፣ ኣምላኽ እዚ ሕድገት ሓጢኣት እዚ ወይ ከዓ እዚ ደም የሱስ እዚ ምስ ኣምላኽን ሰብን ዓሪቕና፣ ሰብን ንሰብን ከዓ ዓሪቑ ማለት እዩ። ክብርን ጎይታ ይኹን። ስለዚ ቤተሰብ ከዓ ኣቕይሙ። ስለዚ ክንወስዶ ከለናሲ ከም ሓደ ቤተሰብ፣ ከም ኣብ ሓደ ቤተሰብ ደለና፣ ከም ሓደ መኣዲ ንካፈል ደለና ኮይንና ክንወስዶ ብጣዕሚ ጽቡቕ እዩ ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ባህ ኢልና ክንወስዶ፣ ደስ ኢልና ክንወስዶ፣ ጎይታ ዝኸፈለልና ነገር እናዘከርና ክንወስዶ፣ ካብ ኩሉ ዝኸብደና ዘበለ ኩሉ ጾርና ኸኣ እግዚኣብሔር ይመስገን ንጎይታ ኣሕሊፍና እንዳሃብና ክንወስዶ፣ ፈኾይስና ክንወስዶ፣ እግዚኣብሔር ይመስገን። ኣምላኽ ደየጸረና ጾር ኣብ ህይወትና ኣይንጽር። እግዚኣብሔር ይመስገን። ኣምላኽ ናይ ሓርነት ኣምላኽ እዩ። ክብርን ጎይታ ይኹን። ስለዚ እግዚኣብሔር ስርዓት ኣምላኽ ባህ ኢልና ክንወስዶ ከለና ኣብ ህይወትና ኸኣ ትርጉም ኣለዎ፣ ኣብ ህይወትና ድማ ሓይሊ ኣለዎ፣ ኣብ ህይወትና ድማ በረኸት ኣለዎ ማለት እዩ። ክብርን ጎይታ ይኹን። ስለዚ ደስ ኢልና ጎይታ ዝኸፈለልና ክቡር ዝኾነ ዋጋ፣ ጎይታ ኣብ መስቀል ዝኸፈሎ ክቡር ዝኾነ ደም ከም ደፍሰሰልና፣ ብኡ ድማ ንዓይን ንዓኻትኩም ከም ዝወለደ፣ ኣሕዋት ኣሓትን ኣሕዋትን ከም ዝኾንና ብጎይታ ከም ኣብ ሓደ ቤተሰብ ከም ዘለና ባህ ኢልና ክንወስዶ እዚ ብጣዕሚ መሰረታዊ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣነ ንስኻትኩምን ሕጂ እንታይ ኢና? ቤተሰብ ኣምላኽ። እግዚኣብሔር ይመስገን። ካብዚ ደም እዚ ተላዕለ ቤተሰብ ኣምላኽ ኮይንና። ክብርን ጎይታ ይኹን። የሱስ ጎይታ እዩ። ስለዚ እዚ ቤተሰብነት እዚ ድማ ኩሉ ግዜ ክንሕልዎ፣ ኩሉ ግዜ ክንጥንቀቐሉ፣ ኩሉ ግዜ እግዚኣብሔር ይመስገን ስሊና ኣምላኽ ክንመስግን ብጣዕሚ ጽቡቕ እዩ። እሺ፣ ሽማግለታት ናብዚ ቅድሚት ክወፁ እዮም። እግዚኣብሔር ይመስገን። ጸሊና። ሃሌሉያ። ክብሪ ንኣምላኽ ይኹን። እስከ ንጸሊ ኣሕዋተይ ኩልና። ሃሌሉያ። ኩልና ኣብ ቅድሚ ኣምላኽ ብሓቂ ስርዓት ኣምላኽ ክቡር እዩ። እዚ ንመዘከርታይ ግበርዎ ከም ዝበለና እግዚኣብሔር ይመስገን። ኣብ ዓለም እውን ከይተረፈሲ ትንሳኤ፣ ዳግማይ ትንሳኤ፣ እዛ ሰንበት እዚኣ ዳግማይ ትንሳኤ ተባሂላ እያ ትፍለጥ። ማለት ዳግም እግዚኣብሔር ይመስገን ንደቀ መዛሙርቱ ተገልጸሉ መዓልቲ ማለት እዩ። ክብሪ ንኣምላኽ ይኹን። ስለዚ ኣነ ንስኻትኩምን ከኣ በቲ ትኽክለኛ፣ በቲ ከም ፍቓዱ ዝኾነ፣ ከም ቃል ኣምላኽ ዝኾነ ምዝካር ክንዝክሮ፣ ጎይታ ዝኸፈለልና ክቡር ዝኾነ ዋጋ፣ ጎይታ ዝሞተልና ክቡር ዝኾነ ሞት፣ ጎይታ ዝተንስኣልና ስለ ጽድቅና ክብል ድማ ከም ዝተንስአ እንዳኣመንና እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ብኡ ንጎይታ ክንዝክሮ፣ ጎይታ ከም ዝሞተልና ክንሓስብ ክንዝክር። ኣነ እኮ ጎይታ ዝሞተሉ ንህይወተይ ክብል እኮ ጎይታ ሞይትለይ፣ ጎይታ ኸኣ ተንሲእለይ። ሳልኡ እኮ እየ ዝነብር፣ ሳልኡ እኮ እየ ዝኣቱ፣ ሳልኡ እኮ እየ ዝወጽእ ደለኹ። ህይወተይ ንዕኡ ካብኡ እየ ተቐቢለያ፣ ንዕኡ እየ ኸኣ ዝነብር እንዳልና እግዚኣብሔር ይመስገን። ሓላፍነትና ድማ ክንዝክር ኣሕዋተይ። እቲ ጎይታ ግበርዎ ዝበለና ድማ ኣብ ህይወትና ክንገብር ኣሕዋተይ ክንዝክር። ክብሪ ንኣምላኽ። ስለዚ ክቡር ዋጋ ከም ተኸፍለሎም ህዝቢ ኮይንና። ሃሌሉያ። ምሕረት እግዚኣብሔር ንዘክር ኣሕዋተይ፣ ለውሃት እግዚኣብሔር ንዘክር ኣሕዋተይ። ገና ርሑቓት ከለና ክርስቶስ ብደሙ ኣቕሪብና፣ እግዚኣብሔር ይመስገን። ገና ዓመፀኛታት ከለና ክርስቶስ ብደሙ ኣቕሪብና፣ ዓሪቕና፣ እግዚኣብሔር ይመስገን። ገና በደለኛታት ከለና ክርስቶስ በደልና ኣብ መስቀል ወዲእዎ፣ ከፊልዎ፣ ህይወት ከኣ ሂብና፣ እግዚኣብሔር ይመስገን። ስለዚ እቲ ብየማንና ብጸጋምና ብድሕሬና ብቕድሜና ዘሎ ሓውና ሓብትና ዋጋ ክቡር ዝኾነ ደም የሱስ ክርስቶስ እተኸፍለሉ ኣካልና ምዃኑ፣ ክርስቶስ ብሞቱ ማሕበር ከም ዝፈጠረ፣ ቤተሰብ ከም ዝፈጠረ እግዚኣብሔር ይመስገን። ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ስለቲ ዓብዪ ምሕረትካ ክብሪ ንህበካ ኣለና። ብሓቂ ኣብ ታሪኽ ደቂ ሰብ ዘይኮነ ነገር እግዚኣብሔር ኣብ ህይወትና ኮይኑ፣ ክርስቶስ ስለ ዓመፀኛታት ሞይቱ፣ ስለ ሓጥኣን ሞይቱ፣ ስለ በደኛታት ሞይቱ፣ ሞይቱ እውን ኣይተረፈን፣ ስለ ጽድቅና ድማ ተንሲኡ። ስለዚ እግዚኣብሔር ስለቲ ኣብ ህይወትና ዝገበርካዮ ዓቢ ነገር እግዚኣብሔር ክብሪ ንበካ ኣለና። ብሓቂ ህይወትና ክብርቲ ምዃና፣ ክቡር ነገር እተኸፍለላ ምዃና እግዚኣብሔር በዚ ሰዓት እዚ ንእመን ኣለና። እግዚኣብሔር ኣምላኸይ፣ ነዚ ስጋኻን ደምካን ክንወስድ ከለና ድማ ብሓቂ እግዚኣብሔር ባህ ኢልና ክንወስዶ፣ ደስ ኢልና ክንወስዶ፣ ህይወትና እተኸፍለላ ክቡር ዋጋ ምዃኑ እናተረዳእና ክንወስዶ፣ እቲ ኣብ ህይወት ክንነብሮ ዘለና ድማ እናነበርና እግዚኣብሔር ንዓኻ ብዘሐጉስ ባህ ብዘብል እናነበርና ክንወስዶ ጎይታ። ብኹሉ እግዚኣብሔር ምሕረትካ ኣብ ህዝብኻ ክበዝሕ፣ ብሓቂ ምሕረትካ ክንዝክር፣ ኣብ ንሓድሕድና ድማ እግዚኣብሔር ኣምላኸይ ክንመሓሓር ክንክእል፣ ምሕረትካ እናዘከርና፣ ምሕረትካ እናስተውዓልና፣ ነፍስና ካበይ ከም ዝወፀት እናፈለጥና፣ እግዚኣብሔር ነቲ ንኣሽቱ ኣብ መንጎና ዝኸውን ነገራት ድማ ብዓይኒ ምሕረት ክንቅበል ክንክእል ጎይታ። መሓርቲ ምሕረት ክረኽቡ እሞ ብፁዓን እዮም ይብል ናይ እግዚኣብሔር ቃል። ኣምላኸይ፣ እዚ ቃል እዚ ቃል ጥራይ ኣይኹን። እዚ ቃል እዚ እግዚኣብሔር ተራ ኣይኹን ኣብ መንጎና። ንቓልካ ከም ቃልካ ዝቕበል ህይወት ክህልወና ክትረድኣና እግዚኣብሔር ንጽሊ ኣለና ጎይታ። ደግፈና፣ ርድኣና እግዚኣብሔር። ብሓቂ ንዓኻ ስለ ዘሐጎስና ኣይኮንናን ንኣቱ ንወፅእ ዘለና። ምሕረትካ ይዘምረና ዘሎ፣ ጸጋኻ ይዘምረና ዘሎ፣ ናትካ ዘለዓለማዊ ኣብ ህይወትና ዝገበርካዮ ሰናይ ነገር ይዘምረና ዘሎ እግዚኣብሔር። ስለዚ ነዚ እናዘከርና ክንወስድ ጎይታ፣ ክቡር ነገር ህይወትና ከም ተኸፍለላ ክንዝክር፣ ነቲ ሕሱር ናይዚ ምድሪ እዚ ድማ ክንዕቕ እግዚኣብሔር፣ ጸጋኻ ኣብ ህይወት ነፍሲ ወከፍና ክበዝሕ እግዚኣብሔር ንጸሊ። እግዚኣብሔር ክብሪ ንህበካ ኣለና፣ ክብሪ ንህበካ ኣለና። ከም ቤተሰብ ከምዚ ኢልና ክንወስዶ፣ ከም ቤተሰብ ስለቲ ተሰቕለልና ክርስቶስ ክንሓስብ ክንዝክር እግዚኣብሔር፣ እግዚኣብሔር እዚ ካባኻ እሞ ክብሪ ንህበካ ኣለና ጎይታ። ነፍሲ ወከፍና ድማ ጎይታ ክትረድኣና ብምስትውዓል ንዓኻ ብምፍራህ ብምእዛዝ ክንወስዶ ክትድግፈና እግዚኣብሔር ንጽሊ ኣለና። ግዜና ሰዓትና ንስኻ ክበረሉ። ስለ ኩሉ ተመስገን። ስለ ህዝብኻ እውን ስለዛ ቤት እዚኣ እውን ነመስግነካ ጎይታ። ጎይታ ብየሱስ ስም ኣሜን። እሺ፣ ኩልና ኣብ ዘለናዮ ተንሲእና ሽማግለታት ከዝሩና እዮም፣ ግዜ ንምቁጣብ ዝኣክል ማለት እዩ። ጎይታ ዘይተቐበለ ሰብ እንተሎ ኣይውሰድ። ቅድሚ እዚ ድራር ጎይታ፣ ጎይታ ብዓቢኡ ስለ ዝቕድም ማለት እዩ። እግዚኣብሔር ይመስገን። ኩልና ግን ባህ ኢልና ክንወስዶ፣ ኩልና ግን ደስ ኢልና ክንወስዶ፣ ኩልና ግን ክብደት እናተሰማዓና ዘይኮነስ ባህ ኢልና። ስለዚ ባህ ኢልና፣ ደስ ኢልና፣ ግቡእና ምዃኑ ብጎይታ ዘለና ንውሰዶ። እግዚኣብሔር ይመስገን። እቶም እንወስድ ካብ ዘለናዮ ተንሲእና ንቀበሎም። እቶም ክንወስድ ዘይደለና ድማ ኣብ ዘለናዮ ኮፍ ንበል። ሰግድለዉ እግርኻ፣ ስልጣንን ሓይልን ናትካ እዩ፣ ግርማን ክብርን እናበሉ። ንሕና እውን ኣብዛ ምድሪ ስለ ዘይብልካ መሳሊ፣ ነምልኸካ ተቓኒና፣ ንባርኸካ ደው ኢልና። ኣሽሓት መላእኽትኻ እሰግድለዉ እግርኻ፣ ስልጣንን ሓይልን ናትካ እዩ፣ ግርማን ክብርን እናበሉ። ንሕና እውን ኣብዛ ምድሪ ስለ ዘይብልካ መሳሊ፣ ነምልኸካ ተቓኒና፣ ንባርኸካ ደው ኢልና። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ፣ ስምካ ይባረክ ኣብ ሰማይ ኣብ ምድሪ። ግዝኣትካ ወሰን የብሉን፣ ዕቤትካ ደረት የብሉን። እታ መንግስትኻ ህያውያ ዘይትነቓነቕ እውን እያ። ኣብ ሰማይ ኮነ ኣብ ምድሪ የለን ቦታኻ ዝትክኦ፣ ዝፋንካ ንዘለኣለም ጸኒዑ ይነብር ኣሎ። ግዝኣትካ ወሰን የብሉን፣ ዕቤትካ ደረት የብሉን። እታ መንግስትኻ ህያውያ ዘይትነቓነቕ እውን እያ። ኣብ ሰማይ ኮነ ኣብ ምድሪ የለን ቦታኻ ዝትክኦ፣ ዝፋንካ ንዘለኣለም ጸኒዑ ይነብር ኣሎ። ኣምላኽ ሰማይ፣ ንጉስ ኩላ ምድሪ፣ ኩላ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ኣምላኽ ሰማይ ንጉስ ኩላ ምድሪ። ኣምላኽ ሰማይ ንጉስ ኩላ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ኣታ ንፈትወካ ፍቱና ንባርኸካ ኣሎና። ስምካ ብምስጋን ክብርና እሱ እዩ ዓቢ ሓጎስና። ስለዚ ሱቕ ኣይንብልን ንምስጋና ኣይነቋርጽን። ከቢርካ ህምኒ ከሎና ብኡ ንዓቢ ህይወትና። ኣታ ንፈትወካ ፍቱና ንባርኸካ ኣሎና። ስምካ ብምስጋን ክብርና እሱ እዩ ዓቢ ሓጎስና። ስለዚ ሱቕ ኣይንብልን ንምስጋና ኣይነቋርጽን። ከቢርካ ክንርኢ ከሎና እሱ ዓግብ እዩ። ኣታ ንፈትወካ፣ ኣታ ንፈትወካ ፍቱና ንባርኸካ ኣሎና። ስምካ ብምስጋን ክብርና እሱ እዩ ዓቢ ሓጎስ። ስለዚ ሱቕ ኣይንብልን፣ ስለዚ ሱቕ ኣይንብልን ንምስጋና ኣይነቋርጽን። ከቢርካ ክንርኢ ከሎና ዓግብ ኣምላኽ ሰማይ ንጉስ ኩላ ምድሪ። ኣምላኽ ሰማይ ንጉስ ኩላ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ኣምላኽ ሰማይ ንጉስ ኩላ ምድሪ። ኣምላኽ ሰማይ ንጉስ ኩላ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ስምካ ይባረክ ኣብ ሰማይ ኣብ ምድሪ። ሃሌሉያ። እሺ፣ ኩልና ሒዝና እንተኾይና እግዚኣብሔር ይመስገን። እቲ እንጀራ ኣብ የማናይ ኢድና ሒዝና ናይ እግዚኣብሔር ቃል ከንብብ እየ እሞ ብኡ ኣቢልና ኸዓ ክንወስድ ኢና። እታ እንቖርሳ እንጌራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ስለዚ ኩልና ብሓባር ንውሰዶ። እቲ ጽዋእ ኣብ ኢድና ሒዝና፣ እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ክብሪ ንኣምላኽ። ሃሌሉያ። እስከ ንኣምላኽ ብዕልልታ ብጣቕዒት እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። እግዚኣብሔር ስለ ዝሃብካና ዕድል ክብሪ ንበካ ኣለና ጎይታ። ብዝወሓደ እግዚኣብሔር ብዛዕባ ሞት ክርስቶስ የሱስን ትንሳኤ ክርስቶስ የሱስን ክንዝክር ዕድል ስለ ዝሃብካና ክብሪ ንበካ ኣለና። ከም ቤተሰብ እውን ኮይንና እዚ ቅዱስ ስርዓት ኣብ ቅድሚኻ ክንወስዶ እግዚኣብሔር ስለ ዝረዳእኻና ጎይታ ክብሪ ንበካ ኣለና። ጎይታ ሓድነትና ድማ ክጸንዕ ከምቲ ብሓደ ሓሳብ እግዚኣብሔር ኣምላኸይ ብሓደ ግዜ ንወስዶ ዘለና ጎይታ ልብና እውን ከምኡ እግዚኣብሔር ብሓደ ክኸውን፣ ሓሳብና እውን ከምኡ ብሓደ ክኸውን፣ ህይወትና እውን እግዚኣብሔር ንዓኻ ዘፍቅር እግዚኣብሔር ህይወት ክኸውን፣ ብኹሉ ከም ሕብረት ክትረድኣና ኸኣ ጎይታ ንጽሊ። ብጎይታ ብየሱስ ክርስቶስ ያው ስም ኣሜን። ሃሌሉያ። እግዚኣብሔር ባርኩም። ኣብ ዘለኹሞ ኮፍ በሉ። እግዚኣብሔር ባርኩም። ሕራይ እግዚኣብሔር ዝተመስገነ ይኹን ስለ ዝጸንሐና ግዜ። ሕጂ እውን ደጊምና ንእግዚኣብሔር ነመስግኖ። ብምቕጻል ብቐጥታ ናብ መተንባህታ ክኸይደ። ቅድሚኡ ግን ንመጀመርታ ግዜ ምሳና ኣብዚ ክተምልኹ ናብ እዚ ማሕበር እዚ ዝመጻኹም ኣሕዋት እንተለኹም ክንላለየኩም፣ ሽምኩም ክንፈልጥ፣ ካበይ ከም ዝመጻኹም ከዓ ክንፈልጥ። ስለዚ ኢድኩም ሓፍ ብምባል ክትላለዩና ኢኹም። ንመጀመርያ ግዜ ካብ ርሑቕ ኢኹም ካብ ቀረባ ዝመጻኹም፣ ሕራይ ኣብ ዝላትካ ሓፍቲ። መርሃዊ ውላድ። ፍርቱና ይበሃል፣ ካብ ኣዲስ ኣበባ መጽአ። ኣምላኽ ይመስገን። እንኳዕ ብደሓንን ብሰላምን መጻኺ። ኣነ ኸኣ እዮብ ይበሃል። ቅድሚ ሕጂ መጽአ ነይረ እንዴ፣ ሕጂ ንኻልኣይ ግዜ መጽእ ኣለኹ። ኣምላኽ ይመስገን። እስኪ ማይክሮፎን ሃቦ መርሃዊ። ካበይ መጺ-፣ ሶሪ፣ ካበይ ኢኻ መጺኻ ብራዘር? ካብ ኤድመንተን። ሕጂ ኣብዚ ኣለኻ? ኖ፣ ኣብዚ 4 ዓመት ገለን ገይረ ኣለኹ። ካብ ትመጽእ ኣብዚ? እወ። ኦኬ። ሕራይ፣ እግዚኣብሔር ይመስገን። እወ። ቅድሚ ሕጂ መጽአ ነይረ፣ ሳሙኤል ተወልደ በሃል ካብ ኡጋንዳ። ኦ፣ ቨሪ ጉድ። ኣምላኽ ይመስገን። እንኳዕ ብደሓንን ብሰላምን መጻኹም። ዘቢብ ተኽለ ይበሃል፣ ካብ ኡጋንዳ መጽአ፣ 8 ወርሒ ገይረ ኣብዚ ካብ ዝመጽእ። ኦ፣ ቨሪ ጉድ። ኣምላኽ ይመስገን። ካብ ቶሮንቶ ኢኹም መጺኹም ማለት እዩ። ካብ ዩጋንዳ ኣይኮንኩን። ሕራይ ካልእ ዘይተላለየና ሰብ? ሕራይ እግዚኣብሔር ዝተመስገነ ይኹን። እምበኣር ነቶም ሓደስቲ ገና ዘይተላለኹም ኣብ መወዳእታ ክንላለየኩም ኢና፣ መሊስና ማለት እዩ። ናይ ሻሂ ግዜ ኣለና፣ ኣብኡ ክንራኸብ ኢና ማለት እዩ። እግዚኣብሔር ዝተመስገነ ይኹን። ኦኬ፣ ቅድሚ ናብዚ ኣብ ድሕረይ ዘሎ መተንባህታ ቅድሚ ምኻደይ ግን ናይ መንእሰያት መደብ ንዝመጽእ ቀዳም ማለት እዩ፣ ልክዕ ሰዓት 6 PM ናይ ምሸት ማለት ድሕሪ ቀትሪ ኣብዚ ከም ዘሎ ክንፍልጠኩም ንደሊ። ብምቕጻል ኣብ ዝሓለፈ ግዜ እዚ ናይ ህፃናት ማለት እዩ ሳንደይ ስኩል ኮንትሪቢሽን ክግበር ተሓሲቡ ተዳልዩ፣ ንኹሉ ሰብ እውን ከም ዝተነገረ፣ ብፍላይ ነቶም ወለዲ ተነጊሩ ከም ዝነበረ ፍሉጥ ኮይኑ፣ ፓስተር ኣብ ቫይፐር እውን ጽሒፍዎ ከም ዘሎ፣ እቲ ኮንትሪቢሽን ነቶም ወለዲ ጥራሕ ኣይኮነን። እሳቶም ዋላ ወለዲ ኮይኖም ካብ ማለት ሞር ሓላፍነት እኳ ዋላ ዝስከሙ እንተኾኑ ግን እቲ ክነዋፅኦ ናይ ኩልና ደቂ እዮም ማለት እዩ። ስለዚ ነፍሲ ወከፍና እውን ኣብኡ ተሳተፍቲ፣ እቲ መጠን ኣብኡ ተሰሊዑ ዘሎ ገንዘብ ብዙሕ ኣይኮነን። ካብኡ ንላዕሊ እውን ምናልባት እቲ ጾር እንድሕር ተሰሚዑና፣ ጽባሕ ንግሆ ኸዓ ንሶም ዝትክእዎ ኣገልግሎት ስለ ዝኾነ፣ ስለዚ ኩሉና ነብሲ ወከፍና ማለት እዩ። ኣብዚ ምናልባት ኣብ ተኣሽሙ ኣይገበርዋን ኣሎ፣ ግን ናብኡ ኖርማሊ ብኦንላይን ክንሰድድ ንኽእል ኢና ማለት እዩ። እቲ ካልእ ኣብዚ ተጻሒፉ ስለ ዘሎ ክተንብብዎ ይከኣል እዩ። እቲ ሰንበት ኩሉ ግዜ ስሩዕ ካብ ሰዓት 10:30 ናይ ጸሎትን ናይ ኣምልኾን ናይ ቃል ግዜን ኣሎ። ዓርቢ ካብ ሰዓት 7 ክሳብ ሰዓት 9 ናይ ጸሎትን ናይ ትምህርቲ ግዜ፣ ሓሙስ ሰዓት 10:30 ንግሆ ናይ ኣዴታት ጸሎት፣ ቀዳም ኣብ ከክልተ ሰሙን ሰዓት 6 ናይ መንእሰያት፣ ቀዳመይቲ ቀዳም ናይ ወርሒ ሰዓት 4 ናይ ደቂ ኣንስትዮ መደብ፣ ቀዳመይቲ ቀዳም ናይ ወርሒ ሰዓት 7 ናይ ኣቦታት መደብ፣ ሰሉስ፣ ረቡዕ፣ ሓሙስ ኣብ በቦትኡ ናይ መጽሓፍ ቅዱስ መጽናዕቲ ኣሎ። ብርሃን ሰማይ ክችነር ኩሉ ግዜ ሰንበት ሰዓት 3 ድሕሪ ቀትሪ ኣሎ። ሎማዓንቲ እውን ምናልባት ንኣፍልጦ፣ ኣበይ ኣሎ ዶ፣ ፓስተር ኣበይ ኣሎ ኢልኩም ተኣሽሙ ከይትኾኑ፣ ሎማዓንቲ ኣብ ኪችነር ዘላ ማሕበር ኣብኡ ከገልግሉ ፓስተር ባህታን ፓስተር ግርማይን ናብኡ ተላኢኾም ኣለዉ ማለት። ዝተረፈ እንተዘየሎ ፓስተር፣ እሺ። ሕራይ እምበኣር ብምስጋና ክንዓጹ ኢና። እስከ ጸብጽብ ኢና ኸዓ ሕጂ እግዚኣብሔር በዚ መዓልቲ እዚ ከምዚ ዝኣመሰለ ሕብረት፣ ከምዚ ዝኣመሰለ ኣምልኾ እግዚኣብሔር ክንገብር ዕድል ስለ ዝሃበና ኣጸቢቕና ንኣምላኽ ነመስግኖ። ስለቲ ቃሉ ንገዛእ ርእሱ ነቲ ቃል ኣብ ልብና ክንዓቕሮ ክነስተንትኖ እሞ ክጠቕመና እግዚኣብሔር ዝተመስገነ ይኹን። ደጊምና ነቲ ዝነበረ መልእኽቲ ኣብ ገዛና ኸይድና እውን እንተ ደገምናዮ ጽቡቕ ነገር እዩ። እግዚኣብሔር ዝተመስገነ ይኹን። ከምኡ ጌርካ እዩ እቲ ምህናጽ ዝመጽእ። ምኽንያቱ ሓሳባትና ክመራመር እንተዘይክኢሉ፣ ሜዲቴት ክገብር እንተዘይክኢሉ፣ ንግዚኡ ንሰምዖ እሞ እቲ ቃል ድማ ልክዕ ከምቲ ኣብ መንገዲ ዝበቆለ ወይ ድማ ኣብ እሾኽ ዝተበቆለ ኮይኑ ክተርፍ ስለ ዝኽእል፣ ስለዚ ነቲ ቃል መሊስና እንዳስተንተና ንህይወትና መታን ክንጠቕመና ብትኽክል ከምቲ ትኽክል ኮይንና ድማ ኣብቲ ማሕበር ኣምላኽ ድማ መታን ክንህነጽ ኣገልግሎትና ፍረ ክህልዎ መታን እዚ ክንገብር ከተሓሳስበኩም ይደሊ። እግዚኣብሔር ኣምላኽና ደጊምና ነመስግነካ ኣሎና ስለ ዝጸንሓና። እግዚኣብሔር ኣምላኽና ተመስገን። ብሓቂ እግዚኣብሔር ስለ ዝደገፍካና ተመስገን። ኣምላኽ ምሳና እንተዘይነብር ነይሩ ተባሂሉ ከም ተጻሓፈ፣ እግዚኣብሔር ንስኻ ምሳና እንተዘይነብር ነይሩ፣ ህልውናኻ እግዚኣብሔር ምሳና እንተዘይህሉ ነይሩ፣ መንፈስካ ምሳና እንተዘይህሉ ነይሩ፣ እግዚኣብሔር ኣምላኽና ነዚ ቅዱስ ዝኾነ ስርዓት፣ ነዚ ቅዱስ ዝኾነ ኣምልኾ ክንገብር ኣንበይ ኣይምኽኣልናን ነርና። ንስኻ ግን ካብ ህልውናኻ ዝተላዕለ እግዚኣብሔር ኣምላኽና እንሆ እዚ ምስክርነት እዚ ነቕርበልካ ኣለና እሞ እግዚኣብሔር ኣምላኽና ነመስገን። ስለ ነፍሲ ወከፍና ተመስገን። እግዚኣብሔር ኣምላኽና ከምቲ ብሰላምን ብድሓንን ኣብዚ እግዚኣብሔር ኣምላኽና ብህዱእ መንፈስ ኮይንና እግዚኣብሔር ክነምልኸካ ቃልካ ክንሰምዕ እግዚኣብሔር ኣምላኽና ትእዛዛትካ ድማ ክንፍጽም እግዚኣብሔር ኣምላኽና እንሆ ስጋኻን ደምካን ድማ እግዚኣብሔር እቲ ምእንታና ዝተሰቕለ ስጋ ወድኻ የሱስ ክርስቶስ ብሓሳባትና ብኣእምሮና ክንዝክሮ፣ እቲ ምእንታና ዝፈሰሰ ደም ወድኻ የሱስ ክርስቶስ እውን ክንዝክሮ እግዚኣብሔር እዚ ንመዘከርታ ይግበርዎ ስለ ዝበልካና እግዚኣብሔር ንዕኡ ዘኪርና እግዚኣብሔር ኣምላኽና ዕዳ ናይ ሓጢኣትና ከም ዝተኸፍለ ካብ ዕዳ ናይ ሓጢኣትና ነፃ ከም ዝኾንና ክንዝክር እግዚኣብሔር ኣምላኽና ዘኽእለና ስለ ዝኾነ በዚ ነገር እዚ እውን ነመስግነካ። ስለ ነፍሲ ወከፍ እግዚኣብሔር ኣምላኽ ኣብዚ እግዚኣብሔር ኣምላኽ እንተ ብኣዋጅ እንተ ብፍሉጥ እንተ ብዘይፍሉጥ እግዚኣብሔር ኣምላኽና ንዓኻ ብትኽክል እግዚኣብሔር ዘገልገሉ ንዓኻ ኢሎም እግዚኣብሔር ዝተግሁ ኣሕዋትና ድማ እግዚኣብሔር ደጊምና ብሽም ጎይታናን መድሓኒናን የሱስ ክርስቶስ ንባርኾም ኣሎና። መመሊስካ እግዚኣብሔር ኣምላኽተይ ጸዓቶም ክተብዝሕ፣ እግዚኣብሔር ኣምላኽነይ እንሆ ክተግሁ ክትድግፎም ንጽሊ ኣሎና። እቲ ምእንቲ ሰናይ ፍቓድ ኢሉ ኣባኻትኩም ድሌትን ግብርን ዝገብር ኣምላኽ እዩ ተባሂሉ ከም ዝተጻሕፈ፣ እግዚኣብሔር እቲ ኣብ ነፍሲ ወከፍና ዘቐመጥካዮ ድሌት፣ እግዚኣብሔር ኣምላኽና ብመጠን እቲ ንሕና ንዓኻ ፍቓድና ዝሃብናካ እግዚኣብሔር ንስኻ ስለ ትገብሮ፣ ብሓይልኻ ስለ ትገብሮ፣ ብኽእለትካ ስለ ትገብሮ እግዚኣብሔር ደጊምና ነመስግነካ ኣሎና። ብስም ጎይታናን መድሓኒናን የሱስ ክርስቶስ ስም ንጽሊ። ብሰላም ናብ ቤትኩም ኪዱ። ኣሜን። ተበጂኻኒ፣ ረዳእየይ ኮንካ ካብ ውፂኻኒ። ክውክለካ ኣለኻ ምሳይ ከውሊ ኮንካኒ። ግርም ይብለኒ ኣብኡ ምሳይ ኔርካ ኣብ ዝሓለፍክዎ፣ ኣይገደፍካንን፣ ዕያ ገይርኻ ኣይደርበኻኒ። ተበጂኻኒ፣ ረዳእየይ ኮንካ ካብ ውፂኻኒ። እውክለካ ኣለኻ ምሳይ ሓይሊ ኮንካኒ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣